ብርሃን። ኣብ ዘለኹሞ ሰላምታና ይብጻሕኩም ክቡራትን ክቡራንን ተኸታተልቲ መደብ ሬድዮ ብርሃን። ካብ ስቱድዮ ሬድዮ ሎራ ከተማ ዙሪክ እትፍኖ ሬድዮ ብርሃን ኣብ ምውህሃድ ዘተኮረ ዝተፈላለየ ኣርእስታት ትድህስስ። ናይ ሎሚ መደብና እውን ከም ዝሓለፈ ካብ መደብ ኤሪዙም ዝተወስደ ኮይኑ፣ ኣባል ሬድዮ ብርሃን ኣብስራ ተወልደን ጉጅለኣን ዘዳለውዎ ዕላል ውልቃዊ ተመክሮ እዩ። ዕድምቲ መደብ እታ ወትሩ ግዜኣ ብምስዋእ ንኤርትራውያን ስደተኛታት ኣብ ምውህሃድ እትሕግዝ ፌበን ኣስገዶም ኮይና፣ ኣብ ንኡስ ዕድሚኣ ተሰዲዳ ንኹሉ ብድሆታት ሰጊራ ኣብ ዘላቶ ደረጃ ክትበጽሕ ዝገበረቶ ጻዕርን ተራ ወለድን ክትገልጸልና እያ። ብዘይካዚ፣ ምስ ሞያኣን ተመኩሮኣን ዝተኣሳሰር ካብ ተሳተፍቲ ንዝቐረበላ ሕቶታት እውን መሊሳ ኣላ። ክሳብ ፍጻመ መደብና ምሳና ክትጸንሑ ብኣኽብሮት ንዕድም። ንፌበን ኣስገዶም ከኣ ብሽም ኩሎም ተኸታተልትና ነመስግና። ድሕሪ እዛ ሓጻር መሰጋገሪት ደርፊ እምበኣር ኣብቲ ዕላል ከነስግረኩም። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለሳ ገዛይ? ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለሳ ገዛይ? ኣለኹ ዶ ገናየ? ኣለኹ ዶ ገናየ? ምውቕቲ ገዛና። ኣለኹ ዶ ገና? ኣሆይ ገዛና፣ ሄይ። ገዛና ሆ። ገዛና፣ ሄይ። ገዛና ሆ። ኣብ ዝሓለፈ ብዙሕ ግዜ ክንዘራረብ እንከለና ሓፍትና ፌበን ኣስገዶም ብዙሕ ኣርእስታት ባዕላ ዘዳለወቶ ከተቕርበልና ጸኒሓ እያ። ግን መብዛሕትኡ ግዜ ሰብ ካብ ናይ ሰብ ህይወት እውን ስለ ዝመሃር ናታ ድሕረ ባይታ፣ ናታ ተመክሮ፣ ናታ ህይወት እውን እንተተካፍለና ጽቡቕ እዩ ዝብል ሓሳብ ነይሩ። በዚ ተሰማሚዕና ከዓኒ ሎማዓንቲ ሓፍትና ፌበን ኣስገዶም ኣብዚ ዓዲ ጓል 13 ዓመት ከላ እያ መጺኣ። ከመይ ነይሩ እቲ ተመክሮኣ? ከመይ ሓሊፋቶ? ብፍላይ እቲ ኣነ ሞር ክንዛረበሉ ዝደሊ ኣብዚ እዋን እዚ ደቂ 13፣ 14፣ 12 ዝመጹ ደቅና ንወለዲ ብዙሕ እዋን ከሸግሩ ንዕዘብ ኢና። ንሳ ግን ጓል 13 ዓመት እያ መጺኣ። እቲ ናታ ዝምስጠኒ ኣብ ስድራ ቤቶም ኣዝዩ ምሕቡር ዝኾነ ልክዕ ኣብ ኤርትራ ከም ዘሎ ባህሊ ናይ ኣሕዋት ምቅርራብ ስለ ዘለዎን ብኸመይ እዩ ማዕቢሉ እዚ ነገር እዚ? ተራ ናይ ኣዲኤን ወይ ከዓ ብሓፈሻ ናይ ወለደን ከመይ ነይሩ? ክንመሃረሉ ካብኡ ብዙሕ ነገር ስለ ዝደሊ እየ። ኣነ ንእሽተይ መበገሲ ዝኾና ገለገለ ሕቶታት ንፌቡ ከቕርበላ እየ፣ ንዝተወሰነ ደቓይቕ ማለት እዩ። ድሕሪኡ ፌበን ባዕላ ምስ ኣቕረበትልና ነቲ ናታ ተመክሮ ካባኻትኩም ከዓ ኣብ ኩሉ መዳይ ዘተኮረ ሕቶታት ከተቕርቡላ ትኽእሉ ኢኹም ማለት እዩ። ፌቤ ደጊመ ከምቲ ኩሉ ግዜ ዘመስግነኪ ደጊመ ብሽም ኩሎም የመስግን። ሽሻይ ሓወይ ከዓ ቀጻሊ ነዚ ናይ ዙም ሊንክ ኣብ ምድላው ንእትገብረልና ዘለኻ ሓበሬታ ብልቢ የመስግን። ናታ ዓይነይ ኩሉ ግዜ ኣብ ጎንና ኮይንካ ሞራልን ሓቦን ስለ ትኾነና ጥራይ ዘይኮነስ ሓሳባት እውን ስለ ሓይሊ ስለ ትኾነና ብልቢ የመስግን። ኩልኻትኩም ኣሕዋትን ኣሓትን ከዓ ደጊመ ብልቢ የመስግነኩም። ሕጂ ብቐጥታ ዕላልና ምስ ፌቡ ክጅምር እየ ማለት እዩ። Yeah, Anila, yeah, I hope it's interesting. I hope ዝኾነ ነገር ክጠቅም and ነንሕድሕድና እንተ ደኣኒ ተመክሮ ባዮግራፊ ናይ ሰብሲ ኩሉ ግዜ ኢንትረስቲንግ እዩ። ሕጂ ነንሕድሕድና እንተ ደኣ ከምኡ ክንገብር ክኢልና ክንለዋወጥ፣ ናትና ተመክሮ፣ ናትና ፍልጠት ድዩ ዝኾነ ነገር፣ ኩላትና ክንዓቢ ንኽእል። So, thank you. Exactly. Yeah, እሱ እዩ እቲ ቀንዲ ዕላማ። ካብ ናይ ሰባት ድሕረ ባይታ ካብኡ ንነብስና ኣብቲ ቦታ ናይቲ ሰብ እንዳእተና ስለ ንኸይድ ኩሉ ግዜ ኣነ እንተዝኸውን ከመይ ምገበርኩ፣ ኣነ እንተዝኸውን ኣብዚኣ ከመይ ምወጻኹ ኢልና ስለ ንሓስብ ኩሉ ግዜ ሓጋዚ ስለ ዝኾነ እዩ እቲ ሓሳባት ቀሪቡ። ስለቲ ፍቓደኛነትኪ ከዓ ብልቢ የመስግን። ጓል 13 ዓመት ከለኺ ኢኺ ፌቡ ኣብዚ ዓዲ መጺኺ። መጀመርታ እስከ ገዛኹም እንታይ እያ ትመስል? ነታ ገዛኹም ሓንቲ ስእሊ ሃብና ብዛዕባ ገዛኹም፣ ብዛዕባ ስድራ ቤትኩም። ሓፈሽኡ፣ ኣቦይ፣ ኣደይ፣ ሰለስተ ኣሕዋተይ፣ ኣነ ኸ ኣርባዕተ ኢና ቆልዑ። ኣነ በኹሪ እየ። እንዳን ኣሕዋተይ ኣለውኒ፣ ሚርያም፣ ያፌት ሓወይ፣ ጌላ ኸዓ ሓፍተይ። ኣነ ኣብ ባፂዕ ተወሊደ። ኣነ፣ ሚርያም፣ ያፌት ኣብ ባፂዕ ተወሊድና። ጓል 4 ዓመት ነይረ ንኣዲስ ኣበባ ክንከይድ ከለና። ድሓር ኣብ ኣዲስ ኣበባ 6 ዓመት ተቐሚጥና። ጓል 10 ዓመት ከዓኒ ባባ ብስራሕ ንኣስመራ ተቐይሩ፣ ንኣስመራ መፂና። 2 ዓመት ኣብ ኣስመራ ተቐሚጥና። ሽዑ ወፂና ካብ ኣስመራ ንሱዳን ከድና። ዓመት ኣብ ሱዳን ነርና። ሽዑ ንጥልያን፣ ንስዊዘርላንድ። ማማ ግን ዓመት ጥራይ ኣብ ኣስመራ ተቐሚጣ፣ ቅድሜና እያ ወፅያ። ሶ ኣብዚ ክመፅእ ከለኹ ስዊዘርላንድ ሲ ኣብ ስዊዘርላንድ እያ ነይራ ማማ፣ ኣደይ ማለት እዩ። ኦኬ፣ ድሓር እሳ እያ ኣምፅያትኩም ናብዚ። ኦኬ። ገና፣ ያ፣ ያ። ኦኬ፣ ሕጂ ጓል 13 ዓመት ኮንኪ ኣብዚ ዓዲ ክትመፅእ እንከለኺ፣ መጀመርታ ንእሽተይ ኮንካ ክትመፅእ እንከለኻ ጓል 13 ዓመት ኮንካ ማለት እዩ። ኣብቲ እዋን እቲ ከዓ ከም ዝመስለኒ ብዙሕ እውን ኤርትራዊ ኣይነበረን ኣብዚ ዓዲ። ከመይ ነይሩ እቲ ህይወት ማለት ኢንተግሬት ክትገብሩ ወይ ክትወሃሃዱ ኣብቲ ከባቢ ሲ ከመይ ፅልዋ ነይርዎ? እሞ ከዓ ሽዑ ንስኻትኩም ስደተኛታት ኮይንኩም፣ ስደተኛታት ብስደተኛታት ከዓ ፀለምቲ ኢኹም እሞኒ ከመይ ነይሩ እቲ ብድሆ ኣብቲ እዋን? ከምቲ ዝበልክዮ ብዙሕ ሓበሻ ምናዳ ኣብቲ ዝነበርናዮ፣ ንሕና ኣብ ካንቶን ግላሩስ ኢና ነርና። ሓበሻ ኣይነበሩን፣ ዳርጋ ኣይነበሩን። ክልተ ካልኦት ነይረን ምስ ስዊዛውያን ዝተመርዓዋ። ያ፣ እንዳን ንሕና ነርና፣ ካልእ ሰብ ኣይነበረን። ግን እንታይ መስለኪ፣ ክንመፅእ ከለና ዋላ ብዙሕ ሰብ ተዘይነበረ፣ ያ፣ እቲ ፀለምቲ ምዃንና ወይ ወፃእተኛ ምዃንና፣ እወ፣ ሰብ ከምዚ ኣብ መጀመርታ ስለ ዘይለመዶ ይርእየካ፣ ገለ ይሓተካ፣ ካበይ መፂኻ ገለ። ግን ኣብ ሽዑ እዋን it was different። 40 ዓመት ትገብር እዩ። ምናዳ ኣብ ግላሩስ ሲ ብዙሕ ወፃእተኛ ስለ ዘይነበረ ብዙሕ ኢንተረስት ነይሩ ካብቲ ሰብ ክፈልጥ ካበይ ትመፅእ ገለ። ንክንወሃሃድ ግን ብጣዕሚ ዝጠቐመና እንታይ እዩ? ቀልጢፍና ንክንወሃሃድ እቲ ሓበሻ ዘይምህላው ካልእ ኣማራፂ የብልካን። ቀልጢፍካ ምስቲ ጎረባብትኻ ዲኻ ምስቲ ሕብረተሰብ ክትወሃሃድ ኣለካ፣ ክትነብር ኣለካ። ግን ከዓኒ ብዙሕ ፋክተራት እዩ። I think ንሕና ዕድል ጌርና ማማ ተማሂራ ነይራ፣ ነርስ እያ ነይራ። ሕጂ ኣብዚ ዓዲ ኣብ ሆስፒታል ትሰርሕ ነይራ። ሕጂ እቲ ምስራሓ ንርእሱ ከማን እቲ ስራሕ እሳ ምስራሓ፣ እወ፣ ኣርባዕተ ቆልዑ ሒዝካ ብጣዕሚ ከቢድ እዩ፣ 100 ካብ 100 እንዳሰራሕካ፣ ግን ነቲ ኢንተግሬት ንምግባር ብጣዕሚ ኣቕሊሉላ ማለት እዩ። ቋንቋ ንክትመሃር ድዩ፣ ንሲስተም ናይዚ ዓዲ ንክትፈልጦ ድዩ፣ ንዓና ከማን ምስ መፃና ዓመት ፀኒሓ ኣብዚ ንሲስተም ናይዚ ዓዲ ክትነግረና ድዩ፣ ክተወሃህደና ብጣዕሚ ሓጊዙ። And then ካልእ እንታይ ነይሩ መስለኪ፣ ኣብዚ ዓዲ ማማ ክትመፅእ ከላ ሰብ ተፋሊጣ መፅያ፣ ጠላይን ነይሮም ኣብዚ ዝቕመጡ ብሃይማኖት ዝፈልጥዋ፣ ብጉባኤ ማለት እዩ። ሕጂ ናብዚ ምፅእ እሞኒ ኣብ ዓጥልያን ንሳ ክስታይ ስለ ዘይነበራ፣ መቐመጢ ወረቐት ኣይነበራን፣ ንዕረፍቲ ጥራይ ዓጥልያን ከይዳ ነይራ ሽዑ። ሕጂ ኣብዚ ዓዲ መፂኽሲ ዘይትፍትኒ ገለ ኢሎማ ነይሮም። ምክንያቱ ንሕና ሽዑ ትነግሮም ነይራ፣ ኣነ ደቀየ ገዲፈ መፅየ፣ ክምለስ ኢለ እየ መፅየ ገለ ምስ በለቶም፣ ኣብዚ ዓዲ ዘይትፍትኒ ምስ በልዋ፣ ቀልጢፎም እዚኦም ዓዲ ከዓኒ ስራሕ ሂቦማ። ከም ፍሊክትሊንግ ኣይተቐበልዋን፣ ከም ስደተኛ። ግን ነርስታት ስለ ዘድልዮኦም፣ ሽዑ ከዓ ካሊእ እዩ ነይሩ እቲ ሕግታት ናይ ምስ ወፃእተኛ ምስራሕ ገለመለ። ሰሪሕኪ ክትነብሪ ተደሊኺ ስራሕ ክንህበኪ ኢሎማ፣ ናይ ስራሕ ውዕል፣ ናይ ስራሕ ፐርሚት ምስ ሃብዋ ከዓኒ ዓመት ፀኒሕና ንሕና ክንመፅእ ክኢልና። So ሰባት ከማን ነይሮም እዮም ዝሓገዝዋ እየ ክብል ደልየ። ከምዚ ሰብሲ ኩሉ ግዜ የድልየካ እዩ። ኣብ መጀመርታ ምስ መፀት ትፈልጦ ኣይነበረትን፣ ግን ንሳቶም ሓጊዞማ ንመጀመርታ ምስኦም ክትቅመጥ ክኢላ። ድሓር ናታ ገዛ ክትኻርያ። እቲ መጀመርታ ንሕና ምስ መፃና ከዓኒ ከም ኣደ መጠን ከምዚ ብዙሕ ተኣማንነት ኣይነበራን። ንሕና ኩሉ ባዕልና ክንክእሎ ኢና ገለ ኢላ ስለ ዘይትሓስብ ዝነበረት፣ ኣብ ኣዲስ ኣበባ፣ ኣብ ኣስመራስ ከም ካሊኣ ገዲፋትና ወፅያ፣ መን ኣብ ገዛ ሰራሕተኛ ነይራ፣ ኣብ ገዛ ሰሪሕና ንፈልጥ ኢና ገለ። ሕጂ ውይ እዚኦም ኣብ ገዛ እንድሕር ገዲፈዮም ወይ ገዛ ከንድዱለ እዮም ወይ ገለ ኢላ ትሓስብ ስለ ዝነበረት፣ እቲኦም ፋሚሊ ምስኦም ትቕመጥ ዝነበረት ኣብ መጀመርታ ን6 ወርሒ ገዝኦም ተመሲሕና። ሕጂ ኣነ ተመሊሰ ክሓስቦ ከለኹ ከይተረድኣናስ ኢንቴግሬሽን ንገብር ነርና ኦልሬዲ። ድሮሲ እቲ ቋንቋ ምስኦም ንዛረብ፣ እቲ ምግቢ ናይ ዝዓዲ ንለምዶ፣ እቲ ኣገባብ ናይ ዝዓዲስ ኩሉ እንዳለመድናዮ ኸድና። ሕጂ ዕድል ጌርና ኢና ሰብሲ ረኺብና ኢና እየ ክብለክ ደልየ። ምስቲ ስራሕ ናይ ማማ፣ ምስቲ ቀልጢፍና ትምህርቲ ምእታውና ያ። ሓጊዙና። Thank you ፌቦ። ሕጂ ኣብቲ ዳርጋ እቲ ዝመጻኽናሉ ግዜስ ኣብቲ መጀመርታ ናይ እቲ ቲንኤጀር ኢሉ ዝጅምረሉ ዕድመታት ኣከባቢ ኢኽን መጺኽን። ያ። ኢኺ መጺኺ ማለት እዩ። ብፍላይ እስኺ፣ በኹሪ ስለ ዝኾንክ እስኺ። ያ። እስኺ ከዓኒ መወዳእትኡ ናይ ኣሕዋትኪ ኢሜጅ ኢኺ ወይ ከዓ ስእሊ ኢኺ ናይ ኣሕዋትኪ ማለት እዩ። ሕጂ ኣብቲ እዋን እቲ ማለት ከም ዝበልኪ ቀልጢፍክን ኢንተግሬት ጌርክን መሓዙት ጌርክለኺ፣ ስለዚ፣ ኣብ በበይኑ ዓለም ከዓ ስለ ዝኾነ እቲ ንሕና ዘዕበየና ድሕረ ባይታን ኣብዚ ዘሎ ካልእ ህይወት ምስ ምዃኑን ትምህርቲ ምስ ምጅማርኪ እቲ ዕድመ ከዓ ብኡ መንፅር ክኸይድ እንከሎ ኣብቲ እዋን እቲ ኣብ ክልተ ዓለም ምስ ምዃኑ፣ ሕጂ እዛ ናይ ሎሚ ዘላ ፌበን እዛ ሎሚ ምስ ኣሕዋታ ኣዝያ ዝተኣሳሰረት፣ ኣብ በዓል ማለት ኣነ ሕጂ ተቐንዲ ሎም መዓልቲ ክንዛረበሉ ዘድለየና ነገር ከማን፣ ኣብዚ እዋን እዚ ከምዚ እቲ ፋሚሊ እንዳተረሓሓቀ ኣብ ዝኸደሉ ብፍላይ ከዓ እቶም ኣብዚ ዓዲ ሲ እቲ ፋሚሊ ብዙሕ ከምዚ ናትና ኢንቲሜት ዝኾነ ወይ ከዓ ዝተኣሳሰረ ዝምድና ዘለዎ ስድራ ቤት ኣይኮነን። እስኻትክን ግን ኣብዚ ዓዲ ዓቢኽን ክነስኽን ኣብ በዓላት ብሓንሳብ ትተሓጋገዛ፣ ሓሚማ ትባጻጽሓ፣ ገዛ ትቕይር ተላ ትሕግዝ እያ ገለ መለ። ሕጂ ምስቲ ዝመጻኽንኦ ዕድመ ከመይ ነይሩ እዚ ነዚ ነገር እዚ ንምምዕባል፣ ብኸመይ እዩ ማዕቢሉ እዚ ነገር እዚ ኣብ ውሽጢ ኣዴኽን? ናይ ብሓቂ ኣዴኽን ሲ ትእዛዝ ድያ ትህበክን ነይራ ወይስ ካልእ ዝኾነ ናታ ናይ ኣገባብ ኣመሃህራ ስርዓት ወይ ከዓ ሲስተም ነይርዋ እዩ? ቀዳማይ እቲ ኣርባዕቴና ኣብዚ ድሕሪ 2 ዓመት፣ ማለት ሰለስቴና መፂና፣ ጌላ ሓፍተይ ንእሽተይ ምስኣ ነይራ። ድሕሪ 2 ዓመት ምርኻብና እሱ ኸማን ብጣዕሚ ኣቀራሪቡና ኣብ መጀመርታ ማለት እዩ። ተናፋፊቕካ ጸኒሕካ ገለ። ድሓር ግን፣ እቲ ኣደይ ተጠቀመቶ ሜላ እንታይ እዩ? ከምዚ ቀዳማይ ነገር ትነግረና ነይራ ብዛዕባ ሕውነት፣ ብዛዕባ ምትቕርራብ፣ ብዛዕባ ፍቕሪ ኣብ ፋሚሊ ክትዛረብ ከላ ኩሉ ግዜ ብፖዚቲቭ ዓይኒ እያ ተልዕሎ ነይራ። ግን ከምዚ ምሻሎ ሓደ ነገር ከምዚ ኣትራክቲቭ ንክትገብሮ ትፍትን ዓይነት ወደር፣ ንእሽተኣ ከላ ትነግረና፣ ፍልልይ ምስ ዓዲ ከም ዘይምዃኑ ግን ክስታይ ክትብል ከላ፣ እዚኦም ዓዲ ደኣ ከምዚ ከምዚ ኣይትብልን እያ ነይራ። ጥራይ ከም ፍልልይ ኣብ ዓድናስ ከምዚ ኢና ንገብር፣ ኣብ ዓድና ብጣዕሚ ኢና ንፈቐር፣ ከምዚ ንእሽተይ ከላ ከመይ ከም ዘሕለፈቶ ትነግረና። እንዳን ትብለና ነይራ፣ እስኻትክን ክትፈልጣ ዘለክን ኩልኻትክን ወላ ኣነ ይሙት ወላ ኣገለሲ እስኻትክንሲ ነንሕድሕድክንሲ፣ ብዶይች እንታይ ይበሃል? Ihr habt nur euch, oder? እስኻትክን ነንሕድሕድክን ኢኽን ዘለኽን። ዝኾነ ኮይኑ ዋላ መሓዛ ይኹን ገለስ ከም ኣሕዋትክንሲ ክኸውን ኣይክእልን እዩ። So, you have to care, no? ነንሕድሕድክንሲ ክትተሓላለያ ኣለክን፣ ክትተሓሳሰባ ኣለክን ትብለና ነይራ። Und ሓንቲ ነገር ትብል ዝነበረት ከዓ ኩሉ ግዜ ዘይርስዓ ከምዚ ክትርኢ ከላ ኣብዚ ዓዲ ከምዚ ክረሓሓቁ ወይ፣ ሽዑ ከማን ኣትሒዞም ይብሉ ነይሮም፣ ይብልዋ ነይሮም፣ "ተደሊኺ ክልተ ቆልዑ ክነዕብየልኪ ወይ ክልተ ቆልዑ ኣብ ሃይም ክንወስዶም" ገለ ይብልዋ ነይሮም። ምክንያቱ ፈሪሖም ከይበዝሓ ንዓኣ። እሳ ግን ትብል ነይራ፣ "ኣነ ንዓኻትኩምሲ ዋላ ሓንቲ ባኒ ተሃልወኒ፣ ሓንቲ ባሊ ኣብ ሓሙሽተና ተማቒላሲ ብሓንሳብ ክንከውን እየ ዝደሊ። ካብ ንፈላለ" ትብል ነይራ። ሓነ ሕጂ ንእሽተይ ከለኹ ክብል "ሓንቲ ባኒ ከመይ ገይራ ክትኣኽለና ትኽእል?" ይብል ነይረ፣ ኖ? ከምዚ ገለ ግን፣ እሞ ይኸውን እዩ ማለት ይብል ነይረ። ዋላ ሓንቲ ባኒ ተማቒልካስ ይኸውን እዩ ማለት እዩ። ስለዚስ እታ ብጣዕሚ ክስታይ ኣብ ሓንጎልና እትያትልና፣ ኖ? እቲ ምፍቓር እሱ ነይሩ። Und ከምቲ ቅድም ዝበልክዎ ዝኾነ ነገር ብዛዕባ ናይ ዓድና ምሰላ ክትነግር ከላ ወይ ገለ ከምዚ ኣብ ዓድና ከምዚ እዩ ዝግበር፣ ከምዚ እስከ ግበራ፣ ኣብ ዓድና እዚ ዓዲ ደኣ ንከምዚ ዘይግበር ዋእ ገለ ኣይትብልን እያ ነይራ። ከም ዛንታ ተዘንትወልካ ከም ፖዚቲቭ ነገር፣ ከም ትፈትዎ ነገር፣ ከም ትናፍቆ ዓይነት ገይራ ትነግረካ ነይራ። እቲ ዝጠቐመና፣ ኦፍ ኮርስ፣ ንሕና ኣብኡ ነርና ኢና። ወላ 12 ዓመት እየ ወፂአ። ዘይፈልጦ ነገር ኣይኮነትን ትነግረኒ ዘላ፣ ግን ገይላ ሓፍተይ ወላ ሓንቲ ኣይትዝክርን እያ ነይራ። ሕጂ ተመሊሳ ንደቃ፣ ደቃ ሓናፍፅ እየን፣ ከምኡ ትብለን፣ ኢርሃብ ኑር ኦይሽ እያ ትብለን፣ ስጋብ ሎሚ፣ ኖ? ንስኻትክን ንሳ ሓፍቲ ክልተ ኮይና ክትርእይ ኣለኪ። ከመይ ጌርኪ ገዲፍካ ኣይትኸድን ኢኺ፣ ገለ ትብላ፣ ኖ? ሕጂ ኣብ ሓንጎላ ኣትዩ ማለት እዩ። ብፖዚቲቭ ስለ ዝተቐበልናዮ፣ ከምዚ ግድን ኣይኮነን፣ ግድን ከም ዓድና ክትከዳ የብልክንን፣ ኣብ ዓድና ከምዚ እዩ ዝግበር፣ ከምዚ ክትገብራ ኣለክን ዘይኮነስ፣ ጽቡቕ ምዃኑ፣ ደስ ዝብለካ ምዃኑ ገለ ትነግረና ነይራ። ሕጂ ማለት ብዙሕ ግዜ ወለዲ፣ ከምቲ እስኺ እውን ኮርስ ናይ ኣተዓባብያ ቆልዑ ክትምህሪ ከለኺ፣ ምግዳድ ዘይኮነ ወይ ትእዛዝ ዘይኮነሲ ከም ዝርድኦ ክትገብር ኣለካ፣ ዝኾነ ሰብ። ሕጂ ንስኻትክን ምናልባት ኣብቲ እዋን እቲ በቲ ሓደ ወገን እቲ ናይ ዕድመ ትእዛዝ ኣሎ፣ በቲ ሓደ ወገን ከዓ ናይ ኣዴኽን ትእዛዝ ከ ኣሎ። ሕጂ ዕድመ ባዕሉ ናቱ ተራ ኣለዎ፣ ንዓኻ ናብ ዝኾነ መኣዝን ክወስደካ፣ ናይ ኣዴኻ ኣካይዳ ከዓ ናቱ ተራ ኣለዎ። ስለዚ ነዚ ክልቲኡ እዚ ሲ ከመይ ጌርክን ኢኽን ትስዕርኦ ነርክን? ምክንያቱ ኣዴኽን ትደልዮ ነገር ክትገብራ ትደልያ ኢኽን በቲ ሓደ ወገን፣ እቲ ዕድመ ከዓ ዝእዝዘክን ነገር ኣሎ ካልእ። ሕጂ እቲ ዓንተወይ ዝሓተትኩ ሕጂ ከምዚ፣ ኣዴኽን ሲ ኖ ከምዚ ክትገብራ የብልክን እንድያ ትብለክን ነይራ፣ ዋላስ ብዝርድኣክን መንገዲ ንዓኻትክን ሓላፍነት ብዝስምዓክን መንገዲ እያ ትሕብረክን ነይራ? ኣደይ ኣብ ምንታይ ትኣምን ነይራ መስለኪ? ሰብሲ ተረዲእዎ ክገብሮ ኣለዎ እያ ትብል ነይራ ኩሉ ግዜ። ሕጂ፣ ኦፍ ኮርስ ሓደ ሓደ ነገር ነይሩ ትብለና። ንኣብነት ሕጂ ኣብ መንጎ ሰሙን ቲቪ ኣይፍቀድን ነይሩ፣ እሱ ወላ ሓንቲ ትእዛዝ እዩ ነይሩ። ወድር፣ ሓደ ክልተ ነገራት ነይሩ፣ ኦፍ ኮርስ ኣብ ገዛ ከተተግብሮ ዘለካ። ግን እቲ ካልእ ግን ምናዳ ኣብ ቲነጀር ዕድመ ክትኣቱ ከለኻ ምስ መሓዙትካ ክትወፅእ ትደሊ። እሳ እዚ ዓዲ ዋላ እኳ ኣብ ቅድሚ የማን መፅያ ግን ከም ንእሽተይ ኣይኮነትን ፈሊጣቶ፣ ከም ዓባይ ሰብ እያ ፈሊጣቶ። ሶ ከጠራጥራ ይኽእል ኣበይ ከዳ ህልዋ ገለ። ሕጂ እሳ እንታይ እያ ትብል ነይራ? ኣነ ክኽልክለክን ኣይክእልን እየ ወይ፣ ኣብ ደገ ትገብሮ ኣነ ክፈልጥ ኣይክእልን እየ ትብለና ነይራ። ምሳኽን የለኹን። ግን፣ እዝን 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 ከም ዘሎ ክትፈልጥ ኣለክን። እንተ ደኣ ሓደ ነገር ከኣኒ ክትገብርኦ፣ ዘይኮንክንሲ ተረዲኡክን ንምንታይ ክትገብርኦ ከም ዘይብልክን ፈሊጥክን ኢኽን፣ ከረድኣክን ዝደሊ፣ ትብለና ነይራ። ሓቂ ዘረባ እቲ ሃይማኖት ከማን ጠቒምዋ እዩ። ብጣዕሚ ናይ መፅሓፍ ቅዱስ ትኣምን ነይራ እያ። ግን ከምዚ ዋላ ቤተክርስትያን ኣይትኺድ፣ ካቶሊክ ወይ ኦርቶዶክስ ኣይኮነትን ነይራ። ዋላ ቤተክርስትያን ኣይትኺድ ግን፣ እቲ መፅሓፍ ቅዱስ ትሕዝትኡስ ትኣምነሉ እያ ነይራ። ሕጂ እንታይ ትብለና ነይራ? እስኻትክን ሓደ ነገር እንተ ደኣኒ ክትውስና ኮይንክን ሲ ንዓይ ኢልክን ዘይኮንክን ወይ ንሰብ ኢልክን ዘይኮንክን ወይ ንኣምላኽ ኢልክን ዘይኮንክን፣ ንነብስኽን ቀዳማይ ነገር፣ ካልኣይ ነገር ከዓኒ እንተ ደኣ ንኣምላኽ፣ ፈሪሕክንኦ ዘይኮንክን ሲ፣ ስለ ጽቡቕ ዝገብረልክን፣ ስለ ተኣምንኦ፣ ስለ ከተሐጉዝኦ ትደልያ ኢኽን ሓደ ነገር ክትገብራ ዘለክን ክትገድፍኦ ዘለክን ትብለና ነይራ። ሶ እንተ ደኣ ኣምላኽ ከይቀትለኒ ኢልክን ትገብራ ኮይንክን ግን ትርጉም የብሉን ትብለና ነይራ። ዝከረኒ ንኣሽቱ ከለና። ወይ ኣነ ኸማን፣ ኣነ ኦኬ ይሕጎስ ይኸውን፣ ግን ናተይ ኣይኮነን፣ ታሕጓስ ናተይ ኣይኮነን መወዳእቱ ኣገዳሲ። እስኻትክን ተረዲኡክን ሲ ክትገብርኦ ኣለክን ወይ ክትገድፍኦ ኣለክን ትብለና ነይራ። It was not easy ኣብቲ ዕድመ እቲ ኩሉ ግዜ ክትርድኦ። ካብ ባህርያት ናብ ባህርያት ትፈላለ እዩ። ግን እሱ ዘይርስዖ ስጋብ ሎሚ። ኦደር ሓደ ነገር ሲ ተረዲኡካስ ክትገድፎ ወይ ክትገብሮ ከም ዘለካ። እንዳን ተሓቢእካ ክትገብሮ ትኽእል ኢኻ ትብል ነይራ። ያ፣ ተሓቢእካ ክትገብሮ ትኽእል ኢኻ። ዝኾነ ሕማቕ ነገር ግን ዋላ ኣነ ተዘርኣኹን ኣምላኽ ክርእየክን፣ ዋላ ኣምላኽ ተዘይረኣክን ንነብስኽን ክትጎድኣ ትኽእላ ኢኽን። ስለዚ፣ ንኣሽቱ ኢኽን፣ ፊውቸሪቲ ናትክን፣ ከይተባላሽዋ ባዕልኻትክን ክትሓስብኦ ኣለክን ትብለና ነይራ። ግን ከም ንእሽቶ ኩሉ ግዜ ከምኡ ኣይትገብርን ኢኻ። ናታ ርእይቶ እየ ዝነግረካ። እዛ ናይ ማማ ፅብቕቲ መግለፂት እያ፣ ምክንያቱ እስኽን ክርዳእክን ኣለዎ ምባላ ማለት እዩ። ካልእ ከዓ ኣደይ እንታይ ትብለና ነይራ ኩሉ ግዜ ይዝክሮ፣ ከምዚ ከይትገብራ፣ ከምዚ ከይትገብራ፣ ከምዚ ከይትገብራ ኣይኮነትን ትብል። እንታይ ደኣ እንታይ ትገብር ፈሊጣ ጎቦ ጎቦ ጌራ፣ እዋይ እቶም እንዳ ክርስቶስ እዛ ጓሎም ጠኒሳ መፅያ እዛ ክሳዶም ኣድንን ኣቢላቶም። ኣንተ ሕፍር ኢሎም ኣብዛ ማእኸል ዓዲ ደኒኖም በቃ ርእሶም ኣድፊኣቶም ገለ። ሕጂ እንታይ እያ ትብለካ ዘላ? እንተ ደኣ ቅድሚ መርዓ ጠኒስካ ወይ ምስ ወዲ እንድሕር ከይድካስ ክሳዱ እዩ ዘድንን እቲ ወላዲ ኢላ እያ መልእኽቲ ትሕልፈልካ ዘላ ማለት እዩ። ስለዚ እዚ ዝበልክዮ ፅቡቕ ናይ ኣዴኺ ስርዓት እዩ ክብለኪ ደልየ ስለ ዝዘከርክዎ ንእግረ መንገደይ። ግን ኣብቲ እዋን እቲ ምናልባት ኣብዚ እዋን እዚ ክንሪኦ ከለና እዚ ወላዲ ብፍላይ እዚ ኤርትራዊ ወላዲ ረኺብዎ ዘሎ እንታይ እዩ? ብክልተ ነገር ተቐርቂሩ። በቲ ሓደ ንውላዱ በቲ ዝደልዮ መንገዲ ክዓብየሉ፣ እቲ እሱ ዝደልዮ መንገዲ ክኾነሉ ይደሊ። በቲ ሓደ ወገን ከዓ ሕግታት ከዓ ኣሎ። ኣብዚ ዓዲ ከዓ ንቆልዓ ከምዚ ከይትገብሮ፣ ብድልየቱ ከይትፈታተኖ፣ ዝደለዮ ነገር ክገብር ክትገድፎ ኣለካ ገለ ዝብል ከዓ ኣሎ። ኣብቲ እዋን እቲ ነይሩ ድዩ እዚ ሕጂ ዘሎ ናይ ኬስፕ ናይ ገለ ናይ ገለ ናይ ገለ ዝበሃል ነገራት ነቲ ወላዲ ፀቕጢ ዝፈጥር ነይሩ ድዩ ኣብቲ እዋን እቲ? ብጣዕሚ ተቐይሩ ነይሩ፣ ግን ክንዲ ሎሚ ኣይኮነን። እዚኦም ኬስፕ ቀደም ፎርሙንሻፍትስበሄርደ እዮም ዝበሃሉ ነይሮም፣ ነይሮም እዮም፣ ግን ክንድኡ ተቋፃፃርነት ገለስ ኣይነበሮምን። ኣነ ዝከረኒ ገለ ሓፍተይ ንእሽተይ ከላ ብጣዕሚ ቀስ ኢላ እያ ትኸይድ ነይራ። ንኪንደርጋርተን ክትከይድ ከላ በቃ ቀስ ኢላ ፊዮሪ እንዳረኣየት፣ እንስሳታት ንኣሽቱ እንዳኣከበት፣ ገለ ኣብ ጥርሙዝ ተእትዎም፣ ገለ ከምኡ እንዳገበረት ትኸይድ ነይራ። ሕጂ ብዙሕ ግዜ ኪንደርጋርተን ዶንግያ ትኣቱ። ሓደ መዓልቲ ከማን ምስ ወዱ ኣትያቶም ንኪንደርጋርተን። ሕጂ ሎሚ ተዝኸውን ብዙሕ ወጠጥ ምሃለወ። እቲ ቆልዓ ኩሉ ግዜ ደንጉ ይመፅእ፣ ገለ መለ ስድሩ ኣይርእይዎ እንድዮም፣ ገለ ገለ ኦደር። ሽዑ ግን እቲ ህዝብስ ቶለሬት ገብሮ ነይሩ እዩ፣ ዋላ እቶም መማህራን ኦደር። ኦኬ፣ ንእሽተይ ቦታ እያ ነይራ፣ ክትጠፍእ ከማን ብዙሕ ተኽእሎ ኣይነበረን። ከም ዙሪክ ዓቢ ገለ ኣይኮነን ነይሩ፣ ኦፍ ኮርስ። ንእሽተይ ሰፈር እያ ነይራ። እቲ ሰብ ነንሕድሕዱ ፋለጥ እዩ። ግን ስቲል ሎሚ ተዝኸውን ሲ is different። ዋላ ከምኡ ተኾነ ግን ነይሩ ማለት ንኣብነት ሕጂ ንቆልዓ ክትሃርሞ ገለ መለ ዋላ ሽዑ ከማን ሲ ተቐባልነት ኣይነበረን። ሕጂ ነይሮም ከምዚ ጠላይን ገለ ሽዑ ጠላይን ድሓን እዮም ከምዚ ውጥጥዎም ወይ ይፀፍዖም ገለ ነይሮም። ሕጂ ናይ ኬስ ዝፈልጦ የብለይን፣ ግን ከምዚ ክዛረቡ እቶም ዓበይቲ ዝዝክር ነይረ። እዚኦም ጠላይን ኮ ከምዚኦም ዝገብሩ ክጥንቀቕሎም ገለ ክብሉ ሰምዕ ነይረ። ከይዛት ኣይፈልጥን እየ፣ ምክንያቱ ያ ቲኔጀር ኮንካ ብዙሕ ኣይገድሰካን እዩ። ከምኡ ከም ዝነበረ ግን ኦፍ ኮርስ it's very different። ሎሚ ብጣዕሚ እዩ ተቆፃፀርነት በዚሑ እዩ። ኦፍ ኮርስ እቲ ህዝቢ፣ እቲ ካብ ካልቸር ዝመፅእ ሰብ ከዓ በዚሑ እዩ። እቲ ሕግታት እንዳተቀያየረ ከይድ ናይ ኬስፕ ሽሞም ከማን ቀይሮም። So ያ ትምህርቲ ከማን ቀደም መጀመርታ ምስ መፃና፣ ቅድሚ ሕጂ ከማን ነጊረኩም ፈልጥ እየ መስለኒ። ሓወይ ያፌት ኣብ ሳልሳይ ክፍሊ እዩ ነይሩ። ሓደ ዓብ መምህር ነይሩ፣ ሽዑ ጦራታ ዝወፀ፣ ድሕሪኡ ድዩ ድሕሪ 2 ዓመት ከምዚኣ ገይሩ ብኢዱ ከምዚኣ ገይሩ ሃርሞም ነይሩ ነቶም ቆልዑ። ወላ ሓንቲ ይብልዎን እዮም ነይሮም። ወዱ ምስ መፀ ግን ድሕሪኡ ኣይሃርምን እዩ ነይሩ፣ ኣይትንክፎም እዩ ነይሮም ነቶም ቆልዑ። ስለዚ ናይ ጀነሬሽን ሲ ዝኾነ ኤርትራዊ ወይ ከዓ ዝኾነ ወላዲ ብሓፈሻ ወላዲ ውላዱ ኣብቲ ናይ ብሓቂ ዝሓሸ ደረጃ ክሪኦ እዩ ዝደሊ። ከምኡ ስለ ዝኾነ እዩ ከዓ ኩሉ ሰብ ኣብ ውላዱ ክስታይ ዝገብር ፅቡቅ ክኾነሉ ስለ ዝደሊ እዩ። ከምዚ ኣይትግበር፣ ከምዚ ኣይትኹን፣ ከምዚ ኩን፣ ከምዚ ኩን ዝብሎ። ሕጂ ስኺ ሓገዝ ክሳብ ከይተረፈሲ ሓዊ ከምዚ እዋን እዚ ኣብ ኤርትራ ኣሎ፣ ትሕግዝዮ ትደሊ፣ ኮንታክት ትገብሪ ምስኡ፣ ትድውልሉ፣ መፅሓፍቲ ትሰድሉ፣ ዝኾነ መልእኽቲ ትሰድሉ ገለ። ኣብዚ እዋን እዚ ከዓ ኣብዚ ዓዲ ከዓ ክትሪኦ ከለካ ከዓ ዳርጋ ብቆፀራ ዝራኸቡ ምስ ስድራ ቤቶም እዮም። እቶም ንሕና ንፈልጦም ኣብ ከባቢና ዘለዉ ቆፀራ ትገብር ምስ ስድራ ቤትካ፣ ድሕሪ ወርሒ ዲኻ ድሕሪ 2 ወርሒ ግዜ ኣለካ ዲሎም ክመፅእ ኢልካ ትራኸብ ገለ። ንሕና ከዓ ደቅና ከም ዝኸውን ከዓ ኣይንደልን ኢና። ናይ ብሓቂ እቲ ንዓና ዘዕበየና መንነት፣ እቲ ንዓና ዘዕበየና ክብርታት፣ እቲ ንዓና ዘዕበየና ማሕበራዊ ምትእስሳር ተዓቂቡ ደቅና ዋላ እኳ ከምቲ ዘዕበኳ የዕብየኒ ንብሎም እንተዘይኮነ ግን ከዓ እንዳ ኣረግቶት ደርብዮሙና ስቕ ዝብሉ ወለዲ፣ I mean ደቅና ክኾኑ ከዓ ኣይንደልን ኢና። ስለዚ እዩ ዝኾነ ወላዲ ኣብ ደቁ ፅቡቕ ነገር ዝምነ ማለት እዩ። ስለዚ እዞም ደቅና እዚኦም ነዚ ከምዚ ዓይነት ኣተሓሳስባና ፖዚቲቭሊ ሪኦሞ ብቕንዕና ሪኦሞ እቲ ንሕና ንደልዮ ወላዲ ክኾኑልና ደሊና ከምኡ ንገብር ከም ዘለና ክንገብሮ ዝግባኣና ብዘይካቲ ከምዚ ኣይትግበሩ ከምዚ ኣይትኹኑ ንብሎ ምስ ናይ ኣዴኺ ተመክሮ ኣተኣሳሲርካ ኣብ መወዳእታ እንታይ ኢና ክንገብር ዘለና ንሕና ከም ወለዲ ክንገብሮ ዝግባኣና፣ ብፍላይ ከዓ ነዞም ኣብ ኣዝዩ ተኣፋፊ ዕድመ ኣብዚ ዓዲ ዝመፁ፣ እቶም ንኣሹ ዝመፁ ያ ፈቲና ፀሊእና ዋላ እኳ ከምቲ ኩሉ ግዜ ትብልዮ ልክዕ ከምቲ ንደልዮ ዋላ እንተዘይኮኑ ብዝተኻእለ መጠን ግን ባህልና ከየጥፍኡ እቲ ናትና ክብርታት ከየጥፍኡ ንኽዓብዩ ክንገብሮ ዘለና ፃዕሪ እንታይ እዩ? ብኸመይ መንገዲ ኢና ኸ ከነተግብሮ ንኽእል? ኣዞ እንታይ መስለኪ እቲ ምቅርራብ ድዩ ገለ ጠቕጠ ነገር ክኸውን የብሉን። ናይ ብሓቂ ኣነ ነደይ ዝብላ እንታይ እዩ፣ ከምዚ ክኸውን ኣለዎ ኢላ ኣይኮነትን ገይራቶ። ተዘየሎ ኣብቲ ዕድመ ትኸይድ ኢኻ ወደር ዋላ ህልኽ ከማን ክሕዘካ ክእል እዩ። ግን ከምቲ ዝበልክኹም ክንቀራረብ ገለ ትብል ነይራ። ካልኣይ ነገር ከዓኒ፣ ኩሉ ግዜ እቲ ንዓና ዝጠቐመና ሓንሳብ ኣብ ሰሙን መዓልቲ ነይራትና፣ ሶኒ ወይ ሰሉስ ገለ ናይ ፋሚሊ ተባሂሉ ከምዚ ብሃይማኖት መጠን መፅናዕቲ ዓይነት ንገብር ነርና። መፅሓፍ ቅዱስና ገለና ከም ዋላ ካብ ኣዲስ ኣበባ ትሒዝና ወደ ሕጂ ንሱ ቀፂላቶ ነይራ። ሕጂ ከም ፕሮግራም እዩ ዝኸውን ኣብ ገዛኻ ወደር። ሓደ ሓደ ግዜ ደስ ኣይብለካን ዶንጊኻ ትመፅእ ገለ፣ ግን ከምዚ ልምዲ ይኸውን ኣብቲ ገዛ። ኡንዳን፣ ከምዚ ሰንበት ሰንበት ከዓኒ፣ ከምዚ ምሳሕ ኩሉ ግዜ ብሓንሳብ ንምሳሕ ዋላ ድሓር ካብ ገዛና ምስ ወፃና ከማን ብዙሕ ግዜ ሰንበት ንክንመፅእ ሲ ትብለና ነይራ። ከምዚ እንጀራ ድያ ትገብር ወይ ገለ፣ ምናዳ ግን ኣብኡ ከለና ሰንበት ሰንበት ወይ ሰብ ንዕድም ዳን፣ ሰንበት ኣብ ገዛና መፁ። ድሕሪኡ ሰዓት 2 ድዩ 3 ኦፍ ኮርስ ክንወፅእ ተደሊና ምሳይ ክትፀንሓ ኣለና ኣይትብለናን እያ። 18 ዓመት ምስ ገበርክን ወፂኽን ነርክን ካብ ኣዴኽን ዋላ ምስኣ ነርክን? 18 ዓመት ምስ ገበርክን? ና፣ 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 ምስኣ ኣይወፃኽንን? ምክንያቱ ገና ንምሃር ኢና ነርና ኦንሶ። ያ። ኦኬ። ንእሽተይ ሓፍተይ ገይላ እያ ኣብ 20 ዓመታ ወፅያ። እንታይ ክብል ደልየ ነይረ? ግን ኣብ ሰብ ትዕድም ገለ እትዮም ጠላይንት ንፈልጦም ዝነበርና ከዓ ብነብሶም ናይ ፋሚሊ ሰብ እዮም፣ ይቀራረቡ እዮም ገለ። ድሓር ግን ንክንወፅእ እንድሕር ኮይና፣ ኣይትወፃን ኢኽን ገለ ወይ ዘይትፀንሓ ወይ ገለ ኣይትብለናን እያ ነይራ። ምናዳ ድሓር ምስ ዓበየት እንደገና ጀሚራ ነይራ። እሱ ግን ናይ ዕድመ ነገር እዩ። ሽዑ ግን፣ ከምዚ ኣብቲ ክልተ ዓለም ንክንነብር ሲ ተፍቅደልና ነይራ ማለት እየ። ሶ ኣክሰፕት ከዓ ትገብሮ ነይራ። ንኣብነት መሓዙትና፣ ሓበሻ መሓዙተይ ኣይነበሩን ኣነ፣ ሓደ ከማን ኣይነበረን። ዝኾነ መሓዙተይ ግን ዝገበርኮ ናብ ትምህርቲ ድዩ ኣብ ገለ ኣብ ገዛ ሒዘየ ንመፅእ፣ ኣብ ገዝአን ንኸይድ፣ ራይሳ ፋለጠኒ ደሊ ትብል ይመፃ ገዛ ኤጋል ፃዕዳ ፀሊም ገለ ወላ ሓንቲ ኣርእስቲ ኣይነበረን ኣብ ገዛና። ከምዚ ሓበሻ ድዩ ፃዕዳ ድዩ ገለ there was no ክታይ። ሕጂ እንታይ እዩ ነፃ ትኸውን እስኻ ኖ? ነፃ ትኸውን። እቲ ኣብዚ ዓዲ ኢንተግሬት ትገብሮ ዘለኻ እቲ ኣተሓሳስባ ናይዚ ዓዲ ከማን እንዳሓዝካ ምስ ከድካ እወ እስኺ ደኣ ሓቅኺ ኣብዚ ስለ ዝዓበኺ እዩ፣ ግን ንዓይ ክርድኣኒ ዝኸቢድ እዩ ትብል ነይራ። ምክንያቱ ኣነ ከምዚ ከምዚ ዓበየ፣ ግን ንስኺ ያ ኦፍ ኮርስ ያ እስኺ እዚ ኢኺ ዓበኺ። ሕጂ ከም እንታይ እያ ትገብር ነይራ ብዝተባህለ መገዲ ከምዚ ሃንደል ኖ ከምዚ ትሓስቢ ኣነ ከምዚ እምበ እንታይ ክንገብር ዓይነት እዩ ኣብ መንጎ ዋላ እኳ እቲ ቃል ከምኡ እንተዘይበለቶ ድሓር እዩ ግን ክርድኣኒ ጀሚሩ። ሶ እቲ ኣነ ዝዝከረኒ ኣነ ነፃ እየ ነይረ። ከምዚ ሓበሻ ስለ ዝኾንኩ ኣደይ ከም ስለ ዝኾንኩ ከምዚ ክገብር ኣለኒ ገለ፣ ኣይብልን እየ ነይረ። ግን፣ ከምቲ ቅድሚ ሕጂ እስኺ ከመን ባዕልኺ ዝበልክና ሲ ንንያት ዝበልክያ፣ በቲ እስኻ ዘለኻዮ በቲ ናትካ እስኻ ኤጋል እንታይ ምዃንካ ፀሊም ፃዕዳ ሓበሻ ቻይና ኤጋል እስኻ ብነብስኻስ ኩሩዕ ክትከውን ኣለካ። ሕጂ እሳ ትብለና ከም ሰብ፣ ከም ሰብሲ እስኻትክን ክትፈልጥ ኣለክን ናትክን መርገፅ ናትክን መትከል መን ኢኽን ንስኽን ኖደር እሱ እንድሕር ፈሊጥክን ኤጋል ምስ ዝኾነ ሰብ ክትከዳ ትኽእላ ኢኽን ትብለና ነይራ። እታ ሃይማኖት ከማን ንርእሱ ምስ ጠላይን ኢና ነርና። ኣደይ ከም ዝበልኩኹም ናይ ኦርቶዶክስ ወይ ካቶሊክ ኣይኮነትን ነይራ፣ ናይ ሃምስክረ ነይራ። እቲ ሃይማኖት ከማን ንነብሱ ከምኡ እዩ ዝምህረካ። ዝኾነ ኣለት ኤጋል እስኻ ጥራይ ጥዑይ ሰብ ክትከውን ኣለካ ኦደር። ሕጂ ከምኡ ስለ ዝኾነ ብንእሽተኻ ዋላ ሽዑ ተዘይተረዳእካ ድሓር ይጸልወካ። ስለዚ ማለት እቶም ወለዲ ሕጂ ነቶም ደቆም ብኸመይ እዮም ከማእዝንዎም ዘለዎም? ናይ መወዳእታ መልእኽቲ ክትከውን ትኽእል። ምናልባት ምስ ብኸመይ እንተመስለክ እቲ ርክብ ምስ ደቅኻ ዘሎ ቀዳማይ ነገር ክተበርትዖ ኣለካ። ነቶም ቆልዑ ክትቅበሎም ኣለካ። ኤጋል እንታይ ዓይነት ኣተሓሳስባ ኣለዎም? ጥራይ እስኻ እቲ ናቶም ኣተሓሳስባ ኣክሰፕት ጌርካ ሽዑ ኣብ ሆላንድ ትገብሮም ኣብቲ ዘለውዎ ደረጃ። ንኣብነት ሕጂ እቲ ቆልዓ እንተ ደኣ ቆቢዑ ከምዚ ክገብሮ ደልዩ ንበሎ፣ ከም ኣብነት እየ ዝብል ዘለኹ። ኣልግሶ እስከ፣ ኣልግሶ ከምዚ ግበሮ ኢልካዮ፣ ትሓቶ፣ "ንምንታይ ኢኻ ከምዚ ትገብሮ ዘለኻ? ከምዚ ዶ ይሕሸካ?" ኖ፣ ኩሎም ከምዚኦም ዝገብሮ፣ ከምዚ እንታይ ማለት እዩ? እንታይ ማለት እዩ? ኩሎም ከምዚ እንታይ ኢልካ ምስኡ ክትዛረብ ትጅምር። ኦደር ሽዑ እቲ ቆልዓ ኣብ ቅድሜኻ ከምዚ ገይሩ ድሓር ኣይጠውዮን እዩ። ኦደር ሶ እስኻ ናብቲ ዓለም ናቱ ትኣቱ ኣለኻ። እስኻ ከዓ ትፍትን ንዕኡ ከዓ ኣብቲ ናትካ ዓለም ትኣቱ። ብዛዕባ ስምዒትካ ትዛረብ። ኣነ ከምዚ ዓብዪ ኮይኑ ከምዚ ይሓስብ ግን ኣነ ርድኣኒ እዩ። እስኻ ከዓ ኣብዚ ኣለኻ። ከምዚ እዚ ከማን ሕማቕ ማለት እኮ ኣይኮነን፣ ግን ንዓስከ ኢልካሲ እቲ ርክብካ ምስቲ ቆልዓ ዘለካስ ኩሉ ግዜ ኦፕን ክትገብሮ ኣለካ ንኸይብተኽ። ኣብዚ እዋን እዚ ጓል 13 ሓደ ሓደ ግዜ ናውቲ ውሑድ ዓመታት ገይሮም ዘይንሶም ክመስሉ ዝፍትኑ ማለት እዩ። ብዙሓት ንርኢ ነርና ዋላ ቀደም። እስኺ ግን ጓል 13 ዓመት መፂኺ፣ ኣብዚ ዓዲ ተማሂርኪ፣ ኣብዚ ዓዲ ዩኒቨርሲቲ ኣፅኒዕኺ፣ ገለ ገለ ኩሉ ደረጃ በፂሕኺ ከተብቂዕ ኣብዚ እዋን እዚ ኣብ ምትርጓም ዓብዪ እጃም ብፅሑፍ ይኹን ቤት ፍርዲ ይኹን ፖሊስ ይኹን ኣብ ኩሉ ስድራ ቤት ኣብ ምሕጋዝ ይኹን ገለ ልክዕ ከምዚ ሕጂ ዝመፀ ኤርትራዊ ገለገለ ዝሓፅረኪ ክህሉ ክእል ይኸውን። ንሱ ከዓ ኖርማል እዩ፣ ምክንያቱ ምስቲ ዝዓበኽሉ ኩነታት ማለት እዩ። ግን ኣዝዩ ብፅፉፍ መንገዲ ቋንቋ ክትዛረቢ ኣብ ከምዚ ዓይነት ፕሬዘንቴሽን እውን ተጠንቂቕኪ እቲ ቃላት ብዝተኻእለ መጠን ብትግርኛ ክትብልዮ ትፍትኒ ገለ። ከመይ ነይሩ እዚ ቋንቋ ንኸይጠፍእ ኣብ ገዛኹም ዝነበረ ፃዕሪ፣ ብፍላይ ናይ ኣዴኺ ማለት እዩ? እሳ ኩሉ ግዜ ትግርኛ እያ ትዛረብ ነይራ መብዛሕትኡ ግዜ። ኦፍ ኮርስ 13 ዓመት ነይሩኒ። ኣነ ከም ሃይለ ኣይኮንኩን ትግርኛ ክመሃር፣ ንኸይርስዖ ጥራይ እየ ክፅዕር ዘለኒ። ኦደር እሳ ከዓ ክትፅዕር ዘለዋ። ክልተ ነገር ኣሎ። ቀዳማይ ነገር ናይ ባህርያት ነገር ኣሎ። ባህርያት ናይ ሰብ ኣሎ። ከምዚ ቋንቋ ተውህቦ ዘለዎ፣ ቋንቋ ዝፈቱ ከምኡ ኣሎ። ካልኣይ ከ ኣሎ ተገዳስነት፣ ኣብቲ ቋንቋ ተገዳስነት እንድሕር ኣለካ። እቲ ናይቲ ቆልዓ ባህርያት እየ ዝብል ዘለኹ። ናይ ወለዲ እንድሕር ኮይኑ ከዓኒ እዚ ፈሊጡ ከጥፍዎ ከም ዝኽእሉ ፈሊጡ፣ ሕጂ ንሳ ክነጥፍኦ ንኽእል ፈሊጣ ኩሉ ግዜ ትግርኛ ትዛረበና ነይራ። ሓቂ ዘረባ ኩሉ ግዜ ከማን ኣይነበረን። ምክንያቱ ብዙሕ ግዜ ከዓ ጥልያን ንዛረብ ነርና ኢና። ግን ሕጂ ኩሉ ኣይዝከረንን እዩ። ግን ዝከረኒ ዶይች ተዛሪባትና ኣይትፈልጥን እያ ኣብ ህይወታ። እሱ ጠቒሙና። እቲ ወይ ትግርኛ ጥራይ ወይ ሓደ ሓደ ግዜ ጥልያን ንዛረብ ነርና ኢና። ሓቂ ዘረባ ግን ንእሽተይ ሓፍተይ ከማን ረሲዓቶ ዝነበረት ክትሰምዕ ንክትጅምር ገይርዋ እቲ ኣብ ገዛ ኩሉ ግዜ ትግርኛ ምስማዕ ማለት እዩ። ስለዚ ንወለዲ ኣነ እንታይ ይበልኩ፣ ወላ እሳቶም ኣይዛረቡ፣ ኣነ ነደይ ኩሉ ግዜ ብሽዊት ስድዩቸ ዝምልሰላ ነይራ ምስ ግዜ። ግን ንሳ ኩሉ ግዜ ትግርኛ ትዛረብ ነይራ፣ ኩሉ ግዜ ትግርኛ። ሶ እስኻትኩም ከማን ነቶም ቆልዑ ዋላ ዶይች ክዛረቡኹም ክጅምሩ ክእሉ እንዲዮም፣ ካብ ባህርያት ናብ ባህርያት ይፈላለዩ። ግን ትግርኛ እንድሕር ኩሉ ግዜ ተዛሪብኩም ናይ ገዛኹም ቋንቋ ትግርኛ ምዃኑ እቶም ቆልዑ ክለምድዋ እዮም። ኦኬ፣ ደን ብምስማዕ ከዓ ፓሲቭ እንድሕር ሰምዕዎ ኮይኖም ድሓር ንክዛረቡ ከማን ክቐለሎም እዮም። እሱ ምበልኩ ኣነ፣ እሱ እያ ተጠቂማ እየ ዝብል። ምስ ኣሕዋተይ ኣነ ትግርኛ ኣይዛረብን እየ፣ ሽዊት ስድዩች ኢና ንዘራረብ። ዋላ ምስ ሓወይ ኤርትራ ተመሊሱ ከሎ ስጋብ ሎሚ ኣብ ቴሌፎን ሽዊት ስድዩች ኢና ንዛረብ፣ ለሚድናዮ ስለ ዝኾንና። ግን ስቲል ያ። Thank you ፌቤ፣ ብጣዕሚ። እንተ ደኣ ሓንቲ ከዓ ክብለኩም ዝደሊ፣ ተገዳስነት እንድሕር ርኢኹም ኣብቲ ቆልዓ፣ ናይ ቋንቋ ተገዳስነት እንድሕር ርኢኹም፣ ሕጂ ኣነ ናይ ውልቀ እየ ዝብል ዘለኹ። ሕጂ ሚርያም ሓፍተይ ክንድኡ ተገዳስነት የብላን ናይ ቋንቋ፣ ኣይነበራን። ትግርኛ ትዛረብ እያ፣ ግን ሕጂ ኣነ እንታይ ገብር ነይረ? ወይ ይፅሕፍ ወይ ደርፍታት ከምዚ ናይ የማነ ገለ መፅአ ማማ እዚ እንታይ ይበሃል እንታይ ይበሃል ኩሉ ኮፍ ኢላ ትነግረኒ ነይራ ወይ ትፅሕፈለይ እቲ ቴክስት ገለ። ሕጂ ኢንተርስትሰንስ ትገብረኒ ነይራ እያ ማለት እዩ። በቲ ዝፈትዎ ኣነ ገይራ ማለት እዩ። ንስኻትኩም ከዓ ግዜ ወሲድኩም እንተ ናይ ብሓቂ ተገዳስነት ኣለዎ እቲ ቆልዓ ሓግዝዎ፣ ግዜ ወፍዩሉ። እሱ ክብል ምደለኹ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይፀገቡን መቐረት ናይ ስድራይ መዓስ ኮነ ዝምለስ ገዛይ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይፀገቡን መቐረት ናይ ስድራይ መዓስ ኮነ ዝምለስ ገዛይ። ኣለኹ ዶ ገናየ? ኣለኹ ዶ ገናየ? ወቕቲ ገዛና። ኣለኹ ዶ ገና? ኣኮይ ገዛና ሄይ። ገዛና ሆ። ገዛና ሄይ። ገዛና ሆ። ኣነ እኳ ክሓቶ ደልየ ዘለኹ እቲ ጓል 13 ዓመት መፂኹ ምሽ? እወ። ሕጂ ምስቲ ኣብቲ ዓዲ ዝነበርክዮን ኣብዚ ዓዲ ክትመፂ ከለኽን፣ እቲ ላይፍ ስታይል ሲ ከመይ ረኺብክዮ? ኣይሓደሰትክን? ካልኣይ እቲ ከዓኒ ክፈልጣ ደልየ ማለት ትፈልጥ እዚ ናይ ብዛዕባ ናይ ቆልዑት ዝወስዱልካ ገለ ዝበሃል ኣሎ ዝፈልጥ የብለይ። ሕጂ ከመይ እዮም ማለት ሲ እንታይ ምስ ኮነ እዮም ቆልዑ ዝወስዱልካ? ሓደ ሓደ ሰሚዐ ኣለኹ ግን ዲቴል ኣይፈልጦን እየ። ውላድካ ዝኣክል ሲ ወሲዶም፣ ዝወስዱልካ ሲ ከመይ ኣብያ ትገርመኒ ኣይፈልጣን እየ። ብኸመይ እንታይ ምስ ኮነ እዮም ተደጋጋሚ ሪኦም ድዮም ወይስ ብኸመይ ዓይነት መፅናዕቲ ምስ ገበሩ እዮም፣ ማዕረ ደቅኻ ካባኻ ፈልዮም ክወስድዎ ኣብ ስዊስ ከመይ ኣብያ ክተብርሁለይ ከዓ ደልየ ኣለኹ። የቐንየለይ። ካልእ ምስዛ ናይ ሰላም ተኣሳሲራ በዓል ቤተይ ኣይደልዮን እዩ ደቅና ትግርኛ ክዛረቡ፣ እንታይ ክጠቕሞም ኢሉ እዩ ኣይዛረቦምን እዩ ትግርኛ። ስለዚ ኣነ ንበይነይ እንታይ ክገብር እኽእል? ደቅና እውን ዳርጋ ቁሩብ፣ ይሰምዑ እምበር ኣይዛረቡን። እንታይ ትመኽርኒ? ኣቐዲመ የመስግን ትብል ሓንቲ ሓፍቲ ጽሒፋ ኣላ። ስለዚ ነዚአን ኣተኣሳሲርኪ ምስዛ ናይ ሰላም፣ ክትምልስልና። ቴንክ ዩ ሰላመይ፣ ብጽሑፍ ዝሓተትኪ ከዓ ብልቢ ነመስግን። Of course, ናይ ኤውሮጳ lifestyle is different ካብ ዓድና ግን፣ maybe, I don't know፣ ኩሉ ግዜ ኣብ ከተማ ስለ ዝነበርና፣ ኣብ ኣዲስ ኣበባ ነርና፣ ኣብ ኣስመራ ነርና፣ በጋጣሚ ዕድል ገይረ፣ ክልቲኦም፣ ኣቦይን ኣደይን ከምዚ ቁሩብ ትምህርቲ ክኸዱ ስለ ዝኸኣሉ ጽቡቕ ስራሕ ነይርዎም፣ ጽቡቕ ናብራ ነይሩና። So እቲ ላይፍስታይል ብዙሕ ኣይሓደሰንን ሓቂ ዘረባ። ሞር ኣብ ኣስመራ ኣብ ቪላ ቅመጥ ነይረ፣ ኣብዚ ኣብ ቮኑንግ ኮይነ። ግን እቲ ኣብ መጀመርታ ዝኸበደኒ ምናልባት ዝተቐየረኒ እቲ ሰብ ዘይምቕርራቡ። ንኣብነት ሕጂ ዋላ ኣስመራ ከለና ብዙሕ ግዜ ንገዛ ባንዳ እንዳዓባየ ንኸይድ ገለ እቲ ሰብ እቀራረብ እዩ። ዘይርስዓኒ ከዓ ከምዚ ሰብ ክኸይድ ከሎስ፣ መዓልኩም ኢሎም ኣትዉ ነይሮም ኣብ ገዛ። ዘይርስዓኒ ምናዳ እንዳዓባየ ገና ኣብ ገዛና ብዙሕ ከምኡታት ኣይነበረን፣ ግን እንዳዓባየ ገለ ሕጂ እሱ ይናፍቕ ነይረ፣ ዝከረኒ ብጣዕሚ ይናፍቖ ነይረ። ከምዚ ሰብ ኣብዚ ዋላ ሪኡካ፣ ዋላ ብገዛኻ ሓሊፉ ከምዚ ሰላም ኢሉካ ይሓልፍ ኒዩ፣ ገዛኻ ከይደወለልካ ይመፅን ገለ እሱ ኣብ መጀመርታ ዝከረኒ ይኸብደኒ ነይሩ። Und ይዛረበሉ ከዓ ነይረ ምስ መሓዙተይ ኩሉ ግዜ። ኣብ ዓድና ከምዚ ኢና ንገብር፣ ንስኻትኩም ከይደወልኩም ኣይትኸዱን ኢኹም፣ ንሕና ግን ከምዚ ኢና ንገብር፣ ከምዚ ሽቶልት ኮይነ ዝዛረብ ነይረ። ግን ብጣዕሚ ናፍቖ ነይረ፣ እሱ ዝከረኒ፣ እሱ ብጣዕሚ ተቐይሩኒ፣ ከቢዱኒ ከዓ። ወይ ከዓ ከምዚ ክትሰምዖም ከለዉ ከትፂት ግዜ የብለይን፣ keine Zeit ክብሉ ከለዉ ከመይ ገይሩ ግዜ ከመይ ገይሩ ዘይብሎም እብል ነይረ። ከምዚ ኣይርድኣንን ነይሩ። ግዜ ደኣ ኩሉ ግዜ ኣለካ ምሽ ግዜ ገለ ከምኡታት ዝከረኒ። እቲ ናይ መሓዙተይ ዝገብርዎ ዘይገብርዎ ከዓ ምናልባት፣ ከምቲ ዝበልኩኹም ንእሽተይ ዓዲ ስለ ዝነበረት ከም ከተማ ዙሪክ ዓብዪ ነበረን። So እቲኦም ሰባት ዕድል ዲና ጌርና፣ ጽቡቕ መሓዙት ኢና፣ ጌርና ነይሮም። ሓፍተይ ሕጂ ኣብ ሴኮንዳሪ ከላ ኣብ ኦበርሽቱፈ ክልተ ሰለስተ መሓዙት ነይረን፣ ከምዚ ድራግ ዘለ ዝወስዳ ዝከረኒ፣ ምስ ማማ ብዙሕ ትበኣስ ነይራ። እሱ ከቢድ ነይሩ፣ ግን ንሳ፣ I think እቲ ትብለና ዝነበረት፣ ፈሊጥክን ክትገብሮ ኣለክን ትብለና ዝነበረት ጠቒምዋ። ንሳተን ገብርኦ፣ ግበርኦ፣ ኣነ ግን ኣይገብሮን እየ፣ ግን ስጋብ ሎሚ መሓዙት እየን። So፣ እሱታት ነይሩ፣ ከም ላይፍ ስታይል። መሓዙተይ ዝገብርኦ ዝነበራ ግን እንታይ መስለኪ፣ ኣብዚ ዓዲ እቲ ዝግበር ኩሉ ይገብር ነይረ። ምክንያቱ ኣብዚ ዓዲ ዝግበር ኩሉ ሕማቕ ኣይኮነን። ብሓንሳብ ወፂኻ ፒዛ ክትበልዕ ትኸይድ፣ ትዘናጋዕ፣ ምስ መሓዙትካ ካፌ ክትሰቲ ትደሊ ትኸይድ፣ ምስ ዓበኻ ከዓኒ ከምዚ ዲስኮ ገለ ትወፅእ። እሱ ከም ሕማቕ ወላ ሓንቲ ኣይትወስዶን እያ ነይራ። So that maybe ናይ ሽጋራ ገለ ከዓኒ እንታይ መስለኪ፣ ናይ ሽጋራ ናይ ባህሊ ጥራይ ኣይኮነን፣ ናይ ሽጋራ ናይ ንእስነት ነገር እዩ። So ዩገንድሊኽ እንድሕር ኮንካ ክትፍትኖ ትደሊ ኢኻ። ሓበሻ ኮንካ፣ ፃዕዳ ኮንካ፣ ገለ ኮንካ። So እሱ እንድሕር ፈሊጥካ፣ እቲ ቆልዓሲ ሕጂ ኣብዚ ዕድመ እዩ ክፍትኖ ክደሊ እዩ። ሕጂ ከመይ ገይረ ንዕኡሲ ነቲ ሽጋራ ኡናት፣ ከም ዘይደልዮ ክገብር ክእል ወይ ከዓኒ ነፃ ኮንካ እቲ ዝበልኩኹም ትርክብ ኖ ምስ ስድራኻ፣ ጌርካ እንድሕር ምስ ደቅኻ ትርክብ እንተ ኦፕን ኣፅኒሕካዮ፣ ወላ ሽጋራ ክፍትን ደልዩ ሲ ቆልዓ ዋላ ተሓብኣልካ ቀስ ኢልኩስ ምስኡ ክትዘራረብ ትኽእል ኢኻ ብዛዕባኡ። ምክንያቱ መብዛሕትኦም ኣነ ዝፈልጦም ይፍትኑ እዮም። ሓንቲ ክልተስ ትፍትን ኢኻ ምስ መሓዙትካ ኮንካ። ኦኬ፣ ሶ እሱ ክትፅበ ኣለካ። እቲ ካብ ንኣብነት ካብ ገጠር መፂኡ ሰብ ኣብዚ ዓዲ ከምዚ ክስታይ ክኸውን ኣነ ርድኣኒ እዩ። ምክንያቱ ምናልባት ኣብ ገለ ትሪኦ ነርካ ትኸውን፣ ኣብ ቲቪ፣ ኣብ ፌስቡክ ገለ፣ ሕጂ ኣብዚ መፂኻ ኣለኻ ክትገብሮ ትደሊ ትኸውን። ናይ ንእስነት ነገር እዩ፣ that's normal። ግን ኣነ ኩሉ ግዜ እንታይ እዮም ነዞም ንኣሽቱ ዝብሎም፣ እሱ ኣለዎ ቦታ፣ ባህልኻ ከማን ባት ኣለዎ ቦታ። ክልቲኡ ሲ ፓራሌል ክኸይድ ይኽእል እዩ ኢልካ ሲ ክትዛረቦም ትኽእል ኢኻ ንዕኦም። ምክንያቱ እቲ ካልእ ኣይገድፍዎን እዮም፣ ንእስነት እዩ። ኣብር እንተ ዳ ቦታ ሂብካዮ፣ then እቶም ንኣሽቱ ከማን፣ ኦኬ፣ ich bin akzeptiert፣ aber trotzdem ከምኡ እንዳገበርኩ ከዓ ባህለይ ዋላ ክከታተል ይኽእል እየ፣ ናፅነት ዝስምዖም። ተመሊሳቶ ኮይና። እዚ ናይ ቆልዑ ፕላቲር ዝኾኑ ዝወስድዎም መዓስ እዩ? ቅድሚ ሕጂ ከማን ብዙሕ ተዘራሪብናሉ ነርና። ዓቢ ኣርእስቲ እዩ። ነቶም ቆልዑ እንተ ደኣ በቲ ንስኻ ትገብሮ ኣብ ሓደጋ ተእትዎም ነርካ ኮንካ እዩ። እቲ ሓደጋ ዝብልዎ ከዓኒ ናይ ስነ ኣእምራዊ ምምዕባል ክኸውን ይኽእል፣ ናቶም ናይ ፊዚካል ምምዕባል ክኸውን ይኽእል። ነቲ ቆልዓስ ትዕንቅፎ እንድሕር ኣለኻ ኮይኑ በቲ ትገብሮ፣ ክወስድዎ ክእሉ ነቲ ቆልዓ እንተ ደኣ ዘይተሰማማዕካ፣ ዘይሰማዕካ፣ ትሃርሞ እንድሕር ኮንካ ነቲ ቆልዓ እሞ ኢሎምካ ዘይትሰምዕ ኮንካ፣ ኣነ ብናተይ ባህሊ ሲ ቆልዓ ንሃርም ኢና፣ ስለዚ ብቆልዓ ብምህራም ክቆፅዖ እንድሕር ትብል ኮንካ ክወስድዎ ክእሉ። ዓቢ ኣርእስቲ እዩ፣ ግን እታ ንእሽተይ ክብለኪ ዝኽእል እንተ ደኣ እቲ ኬስ ዝበሃል ትካል ነቲ ቆልዓ ኣብ ሓደጋ ተእትዎ ኣለኻ ኢሉ ዝሓስብ ኮይኑ፣ ምናልባት ከዓ እንድዒ ናትናኤል ወይ ኣብ ስራ ትውስኾ እንተለኩም ነዚ። Maybe ዝበሃልክዎ ኩሉ፣ ተቢልኪ ኢኺ። እሱ እዩ እቲ ሓደጋ፣ ዝበሃል ናይ ክልተ ባህሊ ምግርጫዋት ክኸውን ይኽእል እዩ። እዛ ዝበልናያ ማለት እዛ ምህራም ትበሃል ሲ ኣነ ተሃሪመ ተዛዕበዎስ ንዓይ ኖርማል ክመስለኒ ይኽእል እዩ። ግን እቲ ኖርማል ዝበሃል ኣብ ዓደይ ኣብዝን ክልቲኡስ ሓደ ድዩ ንምባል እዩ። ሕጂ ዋላ እውን ኣብ ገሊኡ ክሳይ ኣለዎም ካልሲ ደቀሲ ብድሌተይ ገይረ የዕብዮም እንታይ እትይዎም ዝበሃል ነገር ኣሎ ዝብልዎ ብዙሕ ግዜ ትሰምዖ። ንሱ እንታይ ማለት እዩ? እቲ ነቲ ቆልዓሲ ትብድሎ ኣለኻ እንድሕር ይብሉካ ኣለዉ ኮይኖም ብኣካላዊ ድዩ ብስነ ኣእምራዊ እንድሕር ትብድሎ ኣለኻ ወይ ከዓ እቲ ቆልዓሲ ፅቡቅ የለን ኣብቲ ገዛ እንድሕር ይብሉካ ኣለዉ ኮይኖም ሲ ከምዚ ናይ ደጋዊ ሓሳብ ሓደ ግዜ ምስማዕ ፅቡቅ እዩ። ማስ ንዓይ ወደይ እሞ ንዓይ ዝምልከተኒ ኣይምልከተኩምን እዩ እንድሕር ትበላ ኮንካ፣ which means ካብቲ ናይቲ ባህሊ ናይቲ ዓዲ ኣካይዳ ትወፅእ ኣለኻ ማለት እዩ። ማሲ ሓቂ እዩ፣ ወድኻ እዩ፣ ውላድካ እዩ፣ ናትካ እዩ። እዚ ማለት ግን እስኻ ድመስለካ ዘሎ ብካልእ መንገዲ ክኸውን ይኽእል እዩ እቲ ተዓባብያ፣ ግን ይህሰ ኣሎ እንድሕር ትብሎ ኣሎ ኮይኖም በቲ ሓደ ወገን ቁሩብ ክሳይ ምርኣይ ፅቡቅ እዩ። እቲ ነብስኻ፣ ኣሃ፣ እቲ ምህሳይ ዝበሃል እንታይ እዩ? ወይ ከዓ እቲ ኣብቲ ውሽጢ ናይቲ ባህሊ ዘለኻዮ ናይቲ ዓዲ ባህሊ ተመሃሲልካ ምኻድ ሓፂሩ። ሕጂ ሲ ወደይ እንድዩ ድሌተይ ክገብሮ እየ ኢሎም ኣብ ምትህልላኽ ይኣትዉ ብዙሕ ግዜ እሞ ዳሕራይ ካብቲ ጌጋ መመሊሶም ይደጋግምዎ እቲ ጌጋ ማለት እዩ። ንኣብነት ኣብ ምህራም ትበሃል ነበረሲ ኣብዛ ዓዲ ሲ ካልኣይቲ ዘይብላ ደይተጋድፍ፣ ክስታይ እያ። ገበን እዩ እንድሕር ኢሎምካ ሲ ነታ ገበን ካልኣይ ግዜ እንድሕር ትደግማ ኣለኻ ኮንካ ሲ እዚ ማለት ሕጂ ካብቲ ናይቲ ዓዲ ሕግን ባህልን ትወፅእ ኣለካ ማለት እዩ። ስለዚ እቲ ቆልዓ ክውሰድ ይኽእል እዩ። ስለዚ እቲ ናይ ኬስ ጉዳይ ምናልባት እውን እቲ ቆልዓ እውን ብድሌቱ ከም ዝበልናዮ ብድሌታቱ ኣይተማልኣሉን እሞ እቲ ቆልዓ እውን ኣይኣቱን እየ፣ ገዛ ኣይከይድን እየ፣ ይብደል ኣለኹ፣ ኣብቲ ገዛ ፅቡቅ ይስምዓኒ የለኹን እንድሕር ኢልዎም ከማን እዚ ከማን ንዕኦም ሓደ መረዳእታ እዩ ማለት እዩ። ምናልባት ስቕ ኢሎም ኣየውፅእዎን እዮም። ከምቲ ዝበለቶ ፌበን እቶም ኬስ ስቕ ኢሎም ሰሙን ሓደ ቆልዓ ካብ ገዝኡ ውፅኦሞ ማለት እሶም ፅቡቅ ከኣልይዎ ማለት ኣይኮነን፣ ግን ካብቲ ዘለዎ ሁሉ ክሳብ ሓገዝ ክገብሩ ግዴታኦም ስለ ዝኾነ ግን እንታይ እየ ክብል ዘሊ እታ ኣብዚ እዋን ሲ እቶም መንእሰያት ባዕሎም ከማን ሲ ድሕር ኣነስ ገዛ ኣይኣቱን እየ፣ ገዛ ኣትየ ሲ ዋላ እውን ይህረመ ወይ ከዓ ይብደለ እንድሕር ኢሎም ብከምዚ መንገዲ እውን ክወፁስ ይኽእሉ እዮም ማለት እዩ። ምክንያቱ ሲ እቲ መሰል ቆልዓ እዩ መጀመርያ ዝረኣይ። ውላድካ ይኹን ኣብቲ ውላድካ ናትካ ይኹን እምበር እሱ ኣሎ ማለት እዩ። ካልእ ምናልባት እቲ ኬዝ ይፈላለ እዩ። ካብ ስድራ ናብ ስድራ እንታይ እዩ ዘሎ፣ ማስ ብዙሕ ኬዝ ክኾን ይኽእል እዩ ነቲ ቆልዓ ከውፅኦ ዝኽእል። ግን ብሓፂሩ ግን እንታይ እዩ እቲ ናይቶም ስድራ ኣተኣላልያ ኣተዓባብያ ምስቲ ናይቲ ዘሎ ዓዲ ዘሎ ባህልን ምስ ናይቲ ዓዲ ዘሎ ሕግን ምስ ዝገራጮ ምስ ዝኸውን እዩ ብሓፂሩ። ኣብ ገለ ዓዲ ምህራም ድሕር ኖርማል ኮይኑ ከምቲ ናይ ዓድኻ እዚ ቀሊል ክኸውን ይኽእል ማለት እዩ። ኣብ ዘለኻዮ ዓዲ ግን ከቢድ እንድሕር ኮይኑ ግን ከም ክሳይ ዝውሰድ ማለት እዩ፣ ከም ገበን እዩ ዝውሰድ ማለት እዩ። ምናልባት ፌቦ ኣብዚኣ ከለኹ ቀፅላ ክሓተኪ ዝደለኹ ነገር ኣላ። ከይሓተትካያ ከለኻ ናብቲ ዓይነይ ኣብኡ ከለኻ ክምልኣላ ምዛናትካ ናብታ ናይ ፌቦ ሕቶ ከይሰገርካ ልክዕ እዚ ዝበልካዮ 100% ልክዕ ኮይኑ ብኣንፃሩ ከዓ ብኣንፃሩ እንታይ ንዕዘብ ከዓ ከምዚ ሰብኣይ ይኹን ሰበይቲ ማለት እዩ ዘፈራርሕዎም ወይ ዘፈራርሕኦም ከዓ ምሻሎ ደቅኻ ከመንጥለካ እየ ወይ ደቅኺ ከመንጥለኪ እየ ኢልካ ወይ ከዓኒ ገለ እንድሕር ገይረዮ ንወደይ ወይ ገለ እንድሕር ገይረያ ንጓለይ ዋላ እውን በቲ ዝግባእ መንገዲ ማለት እዩ ንውላድካ ከምቲ ትደልዮ ጌርካ ከይትቐፅዖ ወይ ከይትእርሞ ምህራም ገለ ገዲፍና ማለት እዩ። ከምኡ እንድሕር ገይረስ ወይ ፀቕጢ እንድሕር ገይረ ከምዚሲ ኬስ ብደቀይ ክወስድሉ እዮም ከምዚ እንዳበልና እውን ሓደ ሓደ ግዜ ኤክስትሪም ዝኾነ ፍርሒ ከዓ ንርኢ። ኣነ ከምኡ ይዕዘብ ሓደ ሓደ ግዜ ኤክስትሪም ዝኾነ ፍርሒ ግን ናብ ካልእ መኣዝን እዩ ዝወስደና። ሕጂ ንኣብነት ሰብኣይን ሰበይትን እንተ ደኣ ተፈላልዮም ዝቕመጡ ሃልዮም ኮይኖም እሞ ዝኾነ ነገር ኣብ ዝገበረትሉ እታ ሰበይቲ ክትርኢ ኢኺ ንመንግስቲ ነጊረ ደቂ ከመንጥለኪ ወይ ክትርኢ ኢኻ ንመንግስቲ ነጊረ ናብዛ ገዛ ከም ዘይትቕልቀል ክገብረካ እየ እንድሕር ንብል ኮይንና ንምፍርራሕ ጥራሕ ኢና ንጥቀመሉ። ግን ትልክዕ እሱ ይኮነን። ከምቲ ኣቐዲሞም ናቱ ይኹን ፌቡ ዝገለፅዎ እቶም ኬስ ብዝኾነ ዓይነት ስጉምቲ ፌቡ ኩሉ ግዜ እንታይ እያ ትብል፣ ኬስ ንሓደ ቆልዓ እንተ ደኣ ክወስድዎ ኮይኖም ማእለያ ዘይብሉ ወፃኢታት እዮም ዝገብርሉ። ስለዚ ዝኾነ ቆልዓ ምንጥል ኣቢሎም ክወስድዎ ኣይደልዩን እዮም። መፅናዕቲ ይገብሩ እዮም ንቕድም ኣብ ፋሚሊ ይኣትዉ፣ ድሓር ኣትዮም ኣብኡ ይፍትሽዎ ነቲ ገዛ መጀመርታ እንታይ እዩ ዘጋጥም ዘሎ። ናይ መወዳእታ እንድሕር እታ ሰበይቲ ንኣብነት ድራጊስት ኮይና ወይ እቲ ሰብኣይ ድራጊስት እንድሕር ኮይኑ ገገዲፋቶም ድያ ገገዲፍዎም ገዛ ዓፅዮሞም ዝኸዱ እንድሕር ኮይኖም ህይወቶም ዝተበላሸወ እንድሕር ኮይኑ ወይ ንሓድሕዶም እንዳተባእሱ እንዳተፋግኡ እንዳተባእሱ ነቶም ቆልዑ ዘየድሊ ነገራት ኣብ ርእሶም ዘሕድርሎም እንተ ደኣ ኮይኖም ናይ ኣቦኦምን ናይ ኣዲኦምን ምባኣስን ዘየድሊ ምግርጫዋትን ነቶም ቆልዑ ኣብ ዓቢ ናይ ምንባር ስግኣት ወይ ከዓ ሕቶ ምልክት ዘእትዎም እንድሕር ኮይኑ ዳ እዮም ዝገብሩ እምበር ስቕ ኢልካ ኣይኮነን ዝውሰድ። ስለዚ ፍፁም ክስታይ ክኸውን ኣይክእልን እዩ፣ ክወስድዎም ኣይክእሉን እዮም። ምናልባት ፌቤ ከይነጠርክያ ከለኺ ናይ ናቱ ሕቶ ከይነጠርና ከለና ኣብ ቴክስት ዝሓተተት ነይራ ደቀይ ያ እሳ ከይመለስክያ ከይትሓልፊ ኢለ እየ። ናቱ ሓወይ ድሕርታ ምስ መለሰታ ክትሓታ ኢኻ። እወ እቲኣ ለምለም ምሽ ወድር ምሽታ ሕጂ እንታይ እዩ ሻደ የሕዝን እዩ። ምክንያቱ ትግርኛ እንታይ ክጠቕሞም ኢሉ እንድሕር ዘይዛረቦም ኮይኑ ክልተ ነገር ኣሎ። ቀዳማይ ነገር ምስኡ ሽዑ እሱ ዶይች ዝዛረብ ድዩ ኮይኑ ሕቶ ኣሎ። ቀዳማይ ነገር እሱ ሕራይ ፐርፌክት ዶይች ዝዛረብ እንድሕር ኮይኑ ምስኦም ክረዳዳእ ይኽእል ከውን then is good። እስኺ ትግርኛ ትዛረብ እዮም ምስኦም ማለት እዩ። እስኺ ብዘየገድስ እሱ እንድሕር ክዛረቦም ዘይደሊ እስኺ ትግርኛ ትቕፅል እዩ። ሽዑ ኣለዉ ቆልዑ እኮ ብክልተ ቋንቋ ዝዓብዩ። ሕጂ ኣዲኦም እዚ ጥራይ ትዛረቦም፣ ኣቦኦም ከዓ እዚ ጥራይ ይዛረቦም። ዳን ንዕኦም is normal። ኣዴና እዚኣ ትዛረበና፣ ኣቦና እዚኣ ትዛረበና። ሕጂ ሓፍተይ፣ ንእሽተይ ሓፍተይ እሳ ሽዊትስ ዱች ትዛረበን፣ ኣቦአን ከዓ እንግሊሽ ይዛረበን። እቶም ቆልዑ ለሚደን እየን። እሰን ሰዓት ዶይች ምስ ኣቦአን እንግሊሽ ይዛረባ። So ክልቲኡ ቋንቋ መልክኦ ማለት እዩ። ሕጂ እስኺ ከም ዕላማ ኣነ በቃ ናተይ ውሳነ ኢልኪ ምስ ደቅኺ ትግርኛ ትዛረቢ ጥራይ፣ ዋላ እሳቶም ተዘይመሊሶምልኪ፣ ዋላ እሳቶም ተዘይተዛረቡ፣ እስኺ ትግርኛ ጥራይ ትዛረብዮም። እንተ ደኣ እሱ ግን ናቱ ዶይች እኹል ዘይኮነ ወይ ካልእ ቋንቋ ድዩ ዝዛረብ፣ ክፋስንት፣ ክተረድዮ ትፍትኒ። ቋንቋ መንነት እዩ። ኦደር ሕጂ፣ ሃብቲ እዩ ኸዓ። እንታይ ክጠቕሞም ዘይኮነሲ፣ ኣነ ትግርኛ ስለ ዝዛረብ እኳ እዩ ዘትርጎም ዘለኹ። ትግርኛ ስለ ዝዛረብ ኣብዚ መፅአ ዝዛረብ ዘለኹ። You never know እንታይ ይጠቕሞም ንዕኦም። ግን ዋላ ተዘይጠቐሞም፣ ዋላ ብስራሕ ገለ ተዘይጠቐሞም፣ at least መንነቶም ይፈልጡ፣ መንነቶም እዩ። ኣነስ፣ ከም ሓበሻ ትግርኛ ዛረብ እየ፣ ዋይ ዋላ ፓሲቭ ትግርኛ፣ ዋላ ጥሩይ ዘይኮነ ትግርኛ ትዛረቦ እዩ ንክብሉ ከማን ከኹርዖም ይኽእል እዩ። ስለዚ ቋንቋ ኩሉ ግዜ ሃብቲ እዩ፣ እንታይ ክጠቕሞም ክትብል ኣይትኽእል ኢኻ። Thank you፣ ቤቤ። ናቲ ሓወይ ክመፀካ እንዴ፣ ሰምሃር ትወፅእ ኣላ፣ ስራሕ ስለ ዝኾንኩ ሕጂ ክወፅእ እሞ ንሰምሃር ንፌቡ ሓንቲ ሕቶ ሕተትለይ ኢላ ፅሒፋ ኣላ። ባህለን ንኽፈልጣሲ፣ ዝገብርኦ ዝነበራ፣ ማማኺ ማለት እዩ፣ ባህልኽን ንኽትፈልጣ ዝገብርኦ ዝነበራ ፃዕሪ እንታይ እዩ? ንኣብነት ምስ ኣዝማድክን ማለት እዩ፣ ምስ ኣኮኽን፣ ምስ ኣሞኽን፣ ዋላ ኣብዚ ዓዲ ተዘይሃለውስ ብቴሌፎን። ንኣብነት ሕጂ ኣነ ፈልጥ እየ ምስ ሓትነኺ ኣዝዩ ጥቡቕ ዝኾነ ምትእስሳር ከም ዘለኪ ኣብዚ ሰዓት እዚ። ስለዚ ምስ ሕብረተሰብ፣ ምስ ኣኮኽን ወይ ምስ ኣሞኽን ወይ እውን ካልእ ቤተሰብ ክትራኸባ፣ ዝገብርኦ ዝነበራ ፃዕሪ፣ ብሓፈሻ እቲ ባህሊ ወይ ከዓ እቲ ዝምድና ናይ ሕብረተሰብ ዘለዎ ምትእስሳር ንምዕባይሲ ዝገብርኦ ዝነበራ ፃዕሪ ማማኽስ ከመይ ነይሩ? ቅድሚ ምውፀኢ ክፈልጥ ስለ ዝደለኹ እየ ኢላ። Thank you ሰምሃር። ኣብዚ ወላ ሓደ ሰብ ስለ ዘይነበረ ብቴሌፎን እዩ ነይሩ። ቴሌፎን ኩሉ ግዜ ምድውዋል ነይሩ። Of course ሓትነይ ኣብ ዓዲ እንግሊዝ ነይራ፣ ንሕና ንኸዳ፣ እሳ ትመፅእ። ኩሉ ግዜ ሓንሳብ ኣብ ዓመት እሳ ትመፅእ፣ ንሕና ከዓ ንኸዳ። ከምኡ ነይሩ። ሕጂ ስጋብ ዝነዓቢ ከማን ቀፂልናዮ። Und dann ኣነ ጠቓሚ ዝመስለኒ ከዓ ስእልታት፣ ስእልታት፣ ምሓዝ ናይ ቀደም። ሕጂ፣ ማማ ኩሉ ዓባየይ ክትመፅእ ከላ ሒዛትላ ትመፅእ ስእልታት ኩሉ ኣምፂኣቶ እያ፣ እቲ ናይ ቀደም ዝነበረ ስእልታት። So ኣዝማድካ ንኸይትርስዖም፣ ታሪክ ዛንታ ትነግረና፣ እንታይ ይገብሩ ነይሮም፣ ከመይ ይፈትውና ከም ዝነበሩ፣ ገለ ምናዳ ነታ ንእሽተይ ንሕና ዝከረና እዩ ነይሩ። ግን ገይላ ሕጂ ስጋብ ሎሚ መርዓ እንድሕር ኣሎ ናይ ደቂ ሓትነይ ስዊድን መጀመርታ እሳ እያ ፍላይት ቡክ ትገብር ንክትከይድ ደቃ ሒዛ። ኦኬ፣ ስለ ትፈልጦም ፅቡቅ ገይራ ኣይኮነትን፣ just because ስለ ኣብ ገዛ ሲ ኖርማል ኮይኑ እቲ ኣዝማድ ኣገዳስቲ ምዃኖም፣ ስእሊ፣ ቪድዮ፣ ሕጂ ኩሉ ኣለኩም ቪድዮ ኣሎ። ቀደም ቪድዮ ብዙሕ ኣይነበረን። ዋትስኣፕ ኣሎ፣ ገለ ኣሎ። ሕጂ እቲ ምርኻብ ሲ ብጣዕሚ ኣገዳሲ ምበልክዎ ኣነ። ዋላ ከም ፅፅዋይ ገለ ከትነግረኩም ነይራ ዶ? ፅፅዋይ ወይ መፅሓፍ ወይ ታሪክ ምንጋር ገለ ማለት ታሪክ ትግርኛ። ትፈቱ ነይራ፣ ትነግረና ነይራ ዛንታ፣ ግን ሞር ናታ ዛንታ ምሽ ኣሎ፣ ከምዚ ንኣሽቱ ከለና ከምዚ ንገብር ነርና ኣብ ትምህርቲ ከለና ወይ ናይ ንእስነታ ሕጂ ከምዚ ክትርድኣና ኢላ እቲ ንሕና ንገብሮ ነበርና። እወ ሙዚቃ እኮ ኖርማል እዩ ክትሰምዓ፣ ቀስ ጥራይ ኣበላኣ በጃኽን። ሙዚቃ እኮ ኖርማል እዩ። ኣነ ከማን ንእሽተይ ከለኹ ኣብቲ ትምህርቲ ከላ ኮሌጅ 4 ዓመት እንዳተማሂራ ኣብቲ ናይ ነርሲንግ ስኩል። ሕጂ፣ ስለ ዘይፍቀደልና ምሸት ሰዓት 10 ትሕቲ መተርኣስ ጌርናስ ንሰምዕ ነርና፣ ኣብ መደቀሲ ተሓቢና ንስዕስዕ ነርና ትብለና። ሕጂ እንታይ እዩ ዝብለካ? ከምዚ፣ ንኣሽቱ እባ ነይሮም እዮም። ኦኬ፣ ኣብ ባህልና ከምዚ እዩ፣ ከምዚ ግበር እዩ። ከምዚ ዲኹም ጌርኩም? ንሕና ከዓ ከምዚ ንገብር ነርና፣ ወይ ኣብ ዓድና ከምዚ እዩ ዝግበር። So that's interesting። ዋላ ንኻልእ ሕጂ ካልእ ካልቸር እንድሕር ኣሎ ወይ ኣፍጋኒስታን ድዮም ወይ ገለ ኣነ ክሓትት እፈቱ ኖ ንኽትፈልጥ። ሕጂ ከምኡ ገይራ እያ ትነግረና ነይራ። Thank you። ሕጂ እንታይ ድየ ርኤ? ሕጂ ኣነ እቲ ናይ ኣዴኺስ ኣባኺ ጥራይ ዘይኮነስ ኣብ ኣሕዋትኪ ብሓፈሻ ማለት እዩ፣ ኣባኻትክን ሓሊፉሲ እንታይ እየ ርኤ? ሕጂ ኣነስ ሰብኣይ ሓፍትኺ ንኣብነት ጻዕዳ እዩ፣ ግን ብጣዕሚ እንጀራ ዝፈቱ፣ ብጣዕሚ መሪር ነገር፣ እዚ ናይ ኤርትራ ነገር፣ ክበልዕ ዝፈቱ። ሕጂ እንታይ እዩ እቲ ስኻትክንሲ ወይ፣ ብሓፈሻ ኣብቲ ገዛኹም እቲ ናይ ኤርትራ ባህሊ ወይ እቲ ናይ ኤርትራ መግቢ፣ ንኣብነት ዋላ ባዕልኻትክን ኣብ ገዛ ኣይትስርሓሲ፣ ኣብ እንዳ ሓበሻ ከይድክን እንድሕር ተብልዖ ኮይንክን ወይ ኣብ ገዛ ሰብ ክትፅውዓ ዋላ ከለኽንሲ፣ ሬስቶራንት። ዋላ ሬስቶራንት ወሲድክን ከተብልዖ ከለኽን ወይ እንዳ ዘመድክን ክትከዳ ከለኽን ናይ ሓበሻ። ሕጂ ክሳብ ክንደይ ንሱ ንባዕሉስ ነቲ ናይ ኤርትራ መግቢ ከም ዝፈትዎ ጌርክን ነቲ ናትና ባህሊ፣ ነቲ ናትክን ዝዓበኽናሉ ሕብረተሰብ ከተላልዮ ምኽኣልክን፣ እዚ ከዓ ውፅኢት ናይ ኣዴኽን ኣብ ልዕሌኽን ዝገበረቶ ወፍሪ ኢለ እየ ዝሓስብ። ግና። ክትኮርዕ ኣለካ በቲ ናትካ። That's it. ክትኮርዕ ኣለካ በቲ ባህልኻ። ብባህልኻ እንድሕር ኮሪዕኻ ደቅኻ ከዓ ክስታይ ይኾኑ። ትማሊ ኣጋጣሚ ናይ ትግርኛ ትምህርቲ ከይድና ነርናስ፣ ሕጂ ንያት ኣጋጣሚ ኣርእያ ነይረ ገዛስ ሓንዳይ ሒዛ ከይዳ ናብቲ ቤት ትምህርቲ። ሓንዳይ ሒዛ ምስ ከደት እዛ ኩላ ተምሃሮ እዞም ኩሎም ቆልዑ ኣብቲ ደገ በቃ እቲ ሓንቲ እምኒ ንላዕሊ እቲ መሬት ንታሕቲ ከምዚ እንዳበሉ ሓንዳይ ክፃወቱ ውዒሎም። ሕጂ እቲ ፍሉይ ፀወታ እዩ። ዋላ ሕጂ ከማን ሓሾኽ ትብል ኣላ ሓንዳይ ትፃወት ኣላ ኣብቲ ገዛ። ሕጂ በቲ ናትካ ባህሊ እንድሕር ትኮርዕ ኮይንካ፣ ነቶም ቆልዑ ከዓ ፅቡቅ ነገር ከተውርሶም ትኽእል። ሰምሃረይ ተመሊሳትልኪ ክትከውን ተስፋ ገብር። ሰናይ ናይ ስራሕ ምሸት ንመነየልኪ። የቐኒልና እንድሕር ከይድኪ ማለት እዩ። ንካልኦት ዕድል ክህብ እየ። ናቱ ሓወይታ ሕቶ ንዓኻ ንፌቡ ክትሓታ ዝሓሰብካ ዕድል ክህበካ። ምናልባት ኣብ መወዳእታ ሓታት ዘለኹ መወዳእታ እታ ቃል እኳ እታ ኩርዓት ትበሃል ነገር ኣምፅያ ብዛዕባ እያ ነይራ እታ ሕቶይ። ስጋብ ሕጂ ብዛዕባ ኣዴኺ ጥራይ እየ ሰሚዐ ዘለኹ። ኣብዚ ምስ ኣዴኺ ጥራሕ ዲኽን ዓቢኽን? ምናልባት እሱ ናብ ከገድፎ እየ ትኽሳይ። እዚ ከዓ ተራ ነይርዎ ዶ ክኸውን ይኽእል ማሲ እታ ኣደ በይና? ምክንያቱ ኣነ ብዙሕ ግዜ ይብል እየ። ሕጂ ዋላ ኣብ ኩሉ ሻዕ ንብሎ ኣደ በይና ክትዕቢ ከላሲ ናይ ክልተ እያ ትገብር ዘላ። ማሲ ናይ ኣቦን ናይ ኣደን ተራ ዓሚማ እያ ትኸይድ ዘላ። ናይ ብሓቂ ከዓ ዓብዪ ክብረት ዘለኒ ነተን ከምኡ ኣዴታት ከምኡ ዘዕብያ። እዛ ሓንቲ ካባኺ ዝተምሃርኩ ዓባይ ነጥቢ ሎማዓንቲ ከዓ እዛ ምግዳት ትበሃል ነገር ኣምፂእኽያ። ኣነ ኣብ ጓለይ እውን ዝገብሮ ነገር ኣሎ ሓደ ግዜ ግደፊ ኢልካ ተገድዳ ተረዲኣቶ ኣይኮነትን ትገብሮ ዘላ። ንዓኻ ፈሪሓ ወይ ከዓ ስለ ንስኻ ዝኾረኻ እያ ትገብሮ ዘላ። ግን ተረዲኣ ንክትገብሮ እቲ ዕድመ ክፈላለ ክእል እዩ። ኦኬ፣ ማለት ወዲ 2 ዓመት፣ 3 ዓመት፣ 5 ዓመት፣ 7 ዓመት ክፈላለ ክእል ይኸውን። እቲ ናይ ምርዳእ፣ ግን እዚኣ ዓባይ ትምህርቲ ሎማዓንቲ ወሲደ። ምክንያቱ ሲ እቲ ሰብ ኣረዲእኻ፣ ነቲ ቆልዓ ኣረዲእኻ ክትገብሮ ከለኻ፣ ፅባሕ ንግሆ ተረዲኡ ክገብሮ ከሎ ከም መክሰብ ምኳና ተረዲኣትኒ። ምክንያቱ ተፈራሪሑ ክገብሮ ከሎ ስንሕና ተሃሪምና ዓቢና። ትሪኦ ኢኻ ካቲ ናህና ፅልዋ ኣብዚ ሕጂ እቶም ወለድና ከሃስዩና ኢሎም ኣይኮኑን ገይሮሞ፣ ግን በቲ ሓደ ወገን ከዓ ኣብቲ ናህና ናይ ኮንፊደንስ ክሳብ ክትሪኦ ከለኻ፣ ኣብዚ ክሳብ ክትሪኦ ከለኻ ዓብዪ ተራ ኣለዎ፣ ፅልዋ ኣለዎ። ማሲ ማህረምቲ ባዕሉ ካልእ ሜላ እውን ኣይፈልጥን ኢና። ደቅና እውን ብኡ ኢና ክነዕቢ ንፍትን ኣብዚ ሓደ። ካልኣይ ዋላ እውን ኮንፊደንስ ናህና እውን ዓብዪ ሃስያ ኣለዎ። ምክንያቱ ዝኾነ ኤርትራዊ ክትሪኦ ከለኻ ድሁል እዩ ኣብ ቅድሚ ሰብ ወፂኡ ክዛረብ፣ ኣብ ቅድሚ ሰብ። እዚ ከዓ ፍርሒ ኣለና ማለት እዩ ክብል ደልየ እየ። ስለዚ ተረዲእካ ክትገብሮ ከለካ ግን ጥቕሚ ከም ዘለዎ ሎማዓንቲ እዛ ዓባይ ትምህርቲ እየ ወሲደ። Thank you. You're welcome. ኣዞ እቲ ናይ ምግርጫው ነይሩ፣ ግን ናይ ባህላዊ ድዩ? I don't know. ናይ ቋንቋ of course፣ ምክንያቱ ምፅእ ምስ በልኩ ድሕሪ ክልተ ሰሙን ትምህርቲ እየ ኣትየ። እንዳን ምስኦም ያ ኣብ መጀመርታ ወላ ሓንቲ ኣይርድኣናን እዩ ነይሩ። ኣጋጣሚ ዓብ ዕድል ጌርና ኣነን ሓፍተይን ሓምሻይ ኣትዮምና ሽዑ፣ ብጣዕሚ ንፉዕ መምህር ረኺብና፣ ቁሩብ ብእንግሊሽ ቁሩብ ብጥልያን ዘረድኣና ዝነበረ ማለት እዩ። ግን ኣብቲ ናይ ባህላዊ እወ፣ ምክንያቱ ኣብ ኣነ ዝከረኒ፣ ኣብ ኣዲስ ኣበባ ትምህርቲ ነይረ፣ ኣብ ኣስመራ ኣብ ኮምቦ ንምሃር ነይረ። ሕጂ ነንሕድሕድካ ከምዚ ተሓቋቂፍካ ትኸይድ፣ ቅድሚ ትምህርቲ ምእታውና ዝከረኒ ከምዚ ኣብ ደገ ኣንስቲ ኮፍ ኢለን ከምዚ ጋባ ገለ ይሸጣ ገለ እሱታት ዝከረኒ። ኣብዚ ዓዲ ከምኡ ይነበረኒ። ሰር ንሽተርን ቫይስቱ ከምዚ ደገ ትፃወት ኢኻ፣ ግን ከምኡ ኣይኮነን። ዋላ ክትሓቋቁ ክትብልሲ ከምዚ ከምኡ ኮይኑ ተሰሚዕኒ ይሓስብሉ እዮም ከማን ወደር ንእሽተይ ኮይኑ እኳ ድሓን እዩ፣ ግን ከምቲ ናይ ዓድና ኣይኮነን። ሕጂ እሱ ቁርብተይ ich habe das vermisst, oder? ይገርመኒ ነይሩ። ወይ ከዓ ከምቲ ዝበልኩኹም፣ ከምዚ ንሓንቲ ጓልሲ ሓንቲ መፅሓፍ ምሽ ኣሎ፣ ከምዚ ፍሮይንደቡኽ ዝበሃል፣ ከምዚ ነንሕድሕድካ ትወሃብ ኢኻ፣ ገለ ግበርለይ ትብላ፣ እሳ ገይራ ትህበካ፣ ድሓር ነቲ ሓደ ትህቦ። ሕጂ ንሓንቲ ምስ ሃብኳስ፣ ኦ ሶሪ፣ እዚኣ ሰሙን ኢኻ ክኸትት ምስ በለትኒ ሰንቢደ ኖ። ምክንያቱስ ኣነስ ኣይለመድክዎን እየ። ኣብ ትምህርቲ ሲ ንቆልዓ ከምዚ ኢልካ ካትሲት ኣይብለካን እዩ። ኣነ ሰሚዐዮ ኣይፈልጥን እየ ነይረ ኣብ ህይወተይ። ሕጂ ቆልዓ ከምኡ ክብለኒ፣ ሕጂ ቁሩብ ይትንክፈኒ ነይሩ። እንታይ እዩ ገለ መሓዙተይ ናፍቕ ነይሩኒ ኣብ መጀመርታ እያ። ዮሳም ትበሃል መሓዛ መሓዛ ነይራ ኣብ ኮምቦኒ። ሕጂ ኣሜሪካ ኣላ፣ ብጣዕሚ ይናፍቓ ነይረ ዝከረኒ። ከምኡታት ነይሩ ያ። ግን በቲ ሓደ ወገን ከዓኒ፣ weißt du, wenn du ins kalte Wasser gewohnt wirst, weißt du፣ ከምዚ ኣብ ዝሑል ማይ እንድሕር ኣቲኻ ቀልጢፍካ ኢኻ ምስኡ ክትወሃሃድ ትፍትን፣ oder? So ቀልጢፍና ምስቶም ተምሃሮ ክንወሃድ ፈቲና፣ ቀልጢፍና መሓዙት ገርና። ያ ክልቲኡ እዩ ኣይርዳእካን እዩ ቆልዓ ኮይንካ። ግን ኦፍ ኮርስ ሓደ ሓደ ግርጭት ነይሩ እዩ። እዚኣ ሕጂ ዝዝከረኒ ነግረካ ኣለኹ። ከምዚ ኣብ ትምህርቲ ከዓ ንኣብነት ዝከረኒ ሞር ናፅነት ከም ዘሎ ፈሊጠ። ሕጂ መጀመርታ ዘይርስዓኒ ኣብ ትምህርቲ፣ ፅባሕ ትምህርቲ የለን ኢልዎም ሲ የ ኢሎም ቶም ቆልዑ። ሕጂ ኣነ ዝከረኒ ኣብ ትምህርቲ የለን እንተኢሎምካ ሱቕ ኢኻ ትብል ነርካ ወይ ዋላ ብውሽጥኻ ተሓጒስካ ከለኻ ኣይተርእዮን ኢኻ ነርካ። ከምኡ ዝከረኒ እዩ። ኣብዚ ግን ትምህርቲ የለን ምስ በሎ የ ምስ በሉ ኣነ ዋው ኢለ ከምዚ፣ ኦኬ፣ ኣብዚ ዓዲ ከምኡ እዩ ኢልካ እንዳተምሃርካዮ ትኸይድ ማለት እዩ። ከምኡታት ዝከረኒ ያ። ግን ኣነ ከዓ ከምቲ ዝመስለኒ ንዓና ብጣዕሚ ዝጠቐመና እንታይ እዩ? ካብ ባፅዕ ንኣዲስ ኣበባ ኸድና፣ ካብ ኣዲስ ኣበባ ነስመራ መፂና፣ ካብ ኣስመራ ንሱዳን፣ ካብ ሱዳን ንዓጢላን፣ ካብ ዓጢላን ናብዚ። ኣብ ዝኸድናዮ ቦታ ቋንቋ ክንምሃር ነይሩና፣ ኣብ ዝኸድናዮ ቦታ ነቲ ባህሊ ናይቲ ዓዲ ክንምሃሮ ነይሩና። ሶ ንዓና it was normal። ሕጂ ከዓ ኦኬ ኣብዚ መፂና ኣለና፣ ኦኬ ኣብዚ ከዓ እዚ ናይዚ ዓዲ ቋንቋ፣ እዚ ናይዚ ዓዲ ባህሊ ክንምሃሮ ኣለና ኢልና ኣክሰፕት ገርናዮ መስለና። ሶ ያ ቆልዓ ኮይንካ ደሓን እዩ ማለት፣ ዋላ ቲኔጀር ተነበርኩስ ደሓን ኮይኑ። እቲ ካልእ ሕቶ እንታይ እዩ ነይሩ? ማሲት ናይ ኩርዓት ኢልኪ ኣምፂእካ ነርኪ፣ እቲ ናይ ክሳብቲ፣ ኣዴኽሲ ብከምዚ ኩርዕቲ ዶ ነይራ በቲ ባህላን በቲ ቋንቋ ማለት እዩ። ምክንያቱ እሱ ተራ ኣለዎ ኣብ ወላዲ ድሕር ኩሩዕ ኮይኑ፣ ምናልባት ኣብ ናብ ወለዱ ክሕልፎ እዩ ዝላም ደቁ ከመይ ነይራ ኣዴኺ ወይ እዚ እንታይ ፅልዋ ነይርዎ ባኽን? ኣቶ ኣደ ብጣዕሚ ኣብ ኩርዕቲ ነይራ ብሓፈሽኡ። ግን ክስታይ ከዓ ነይርዋ፣ እንታይ እዩ ዝበሃል? ከምዚ ቁሩብ ትምህርቲ ቀሲማ ስለ ዝኾነት ከዓ ትብል ነይራ፣ ከምዚ ሰብሲ ብነብሱ ክኾርዕ ኣለዎ፣ እስኻ እስኻ ኢኻ፣ you have only yourself, no? ሕጂ ብከምኡ ትኾርዕ ነይራ፣ ብቋንቋ ከዓ ትኾርዕ ነይራ፣ ምክንያቱ ቋንቋ ትዛረብ ነይራ፣ ወላ ሓንቲ ክስታይ ኣወዳዲራቶ ኣይትፈልጥን እያ። ምናልባት እወ እቲ ከምዚ ንሕና ዶች ክንዛረባ ከለና ትግርኛ መልሳለይ ኢላ ኣይትፀቅጥን ነይራ። ኦኬ፣ ምናልባት ኣብኡ ቁሩብተይ ትፀቅጥ ነይራ። ምናልባት ሕጂ ገይላ ሓፍተይ ሞር ምስ ተዛረበት ነይራ ትኸውን፣ ክባይስነት ኣበር፣ ግን ኩሉ ግዜ እሳ ትዛረብ ነይራ፣ በቲ ቋንቋ ከዓ ኩሉ ግዜ ብቋንቋ ጥራይ ዘይኮነት፣ በቲ እሳ ዝኾነት ኣንፈኽ በቲ ናታ፣ ሳይትማ፣ ድሕረ ባይታ ድዩ፣ በቲ ናታ ህይወት ድዩ፣ በቲ ናታ፣ ያ፣ ነይራ። Und ቅድም ናይ ኣቦይ ሓቲትካኒ ነርካ፣ ኣብ ስዊዘርላንድ ኣደይ ጥራይ እያ ነይራ፣ ምስ ኣደይ ኢና ነርና። ኣቦየ ብዙሕ ኣብ ስዊዘርላንድ ከም ንመፅእ ናይ ዘይትዛረብ። ቅድም ኢለኩም ነይረ፣ ኣብ ኣዲስ ኣበባ ከለና ገለ ስድራይ ከም ዝገብሮ ነይሩ ኢለኩም። ስጋብ ኣብዚ ዓዲ ዝመፅእ፣ ስጋብ ኣስመራ ዝነበርና ምስ ባባን ማማን ብሓንሳብ እዮም ነይሮም። ኣብዚ ዓዲ ምስ መፃኹ ግን ባባ ኣብዚ መፀን፣ ድሕሪ ዓመት ከዓኒ ስድራይ ተፋቲሖም እዮም። ሶ፣ ኣቦይና ኣደይን ተፋቲሖም። ሶ፣ ኣብዚ ዓዲ ምስ ኣደየ ነይረ። That's why። እሱ ግን ዝከረኒ ኣነ ከማን ዓጢላን ሓደ ግዜ ክረኽቦ ከይደ፣ ምኽሪ ዝሃበኒ፣ "Just be yourself" ኢሉኒ። "Just be yourself and be proud of yourself" ገለ ኢሉኒ። ዝኾነ ነገር ተዓዚቡ ድዩ፣ I don't know፣ ግን ዝከረኒ ክንዘራረብ ከለና ከምኡ ኢሉኒ። "Just have to be yourself. That's it." ሕጂ እሱ ሓደ ሓደ ነገራት ኣሎም ብዙሕ ነግሩኻ፣ ግን ሓደ ሓደ ነገራት ኣሎ ኣብ ሓንጎልካ ዝተርፍ። እሱ ከዓኒ ካብ ኣደይ ዝገደደ ኩሩዕ ነይሩ፣ ብናቱ ቋንቋ ድዩ ብገለ። ድሕሪ ናፅነት ኤርትራ ኣትዩ፣ ቀልጢፉ ኤርትራ ኣትዩ። እሱ እዩ ናቱ ዕላማ፣ እሱ እዩ ነይሩ ንኤርትራ ክምለስ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገቡን መቐረት ናይ ስድራይ፣ መዓስ ኮነ ዝምለስ ገዛይ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገቡን መቐረት ናይ ስድራይ፣ መዓስ ኮነ ዝምለስ ገዛይ። ኣለኹ ዶ ገናየ፣ ኣለኹ ዶ ገናየ፣ ወቕቲ ገዛና። ኣለኹ ዶ ገና። ኣኮይ ገዛና፣ ገዛና ሆ። ክበሃል ደልየ ኣለኹ ሕጂ ካብቲ ተመክሮኺ ንኣብነት ሕጂ እዞም ኣብዚ ቁሩብ ጎብዝ ዝበሉ ቆልዑት የምስዩ ምሽ? ንስኻ ሕጂ ኩሉ ግዜ ትዛረብ፣ እቲ 10 ግዜ ምዝራብ ድዩ ወይ ዝኾነ ነገር ዘየድልየካ ነገር ክትርኢ ከለኻ ብዛዕባኡ፣ ሕጂ ከዓ ከምዚ ጌርካ ኢልካ ትዛረብ 10 ግዜ። ሕጂ ንሕና ከዓ እንታይ ፀገም ኣሎ? መጀመርያስ ኣይነቋርፆ ኢልና ነቲ ዘረባ። ሕጂ ካብ ተመክሮኺ እቲ 10 ግዜ ከምኡ ምዝራብሲ መመልሾ የንዕቐካ ዶ ወይሲ እንታይ ዓይነት ሜላስ ክንጥቀም ኣለና ይብል? የምስዩ ደቂ ክንደይ ዓመት እዮም ቀዳማይ ነገር፣ እንታን ስጋብ ክንደይ እዮም ዘምስዩ? እኽበስ ንኣሽቱ ማራ ንኣሽቱ ድዮም ወይስ እቲ ምምሳይ ብሓፈሽኡ ዲኺ ጸሊእክዮ ወይስ እቲ ትሮፖ ምምሳይ ድዩ? ናይ ንኣሽቱ እኳ ኣይኮኑን፣ ኣብቲ ዕድመ ኣትዮም እዮም። እቲ ደቂ ክንደይ ዓመት እዮም? 18 እዩ እቲ ማእከላይ፣ 18 እዩ። ሕጂ እዩ ኣጎስቲ 18 ኣትዩ። ሕጂ ዘይነበረ ባህርያት እየ ዝርእየሉ ዘለኹ ማለት እዩ። ሕጂ እንተተዛረብኳ ኸዓ ኣነ ኣክስቴን ኮይነ እንደ ይብለኒ። ኣነ ከዓ ምሻሎ ኣይፈልጦን ኢኹም ዓይነት ባህርያት። ሕጂ ተፈሪሕካ ከም ወላዲ ነገር ከም ዝበልክዮ ቁሩብ ትምህርቲ ስለ ዝሓለፈኒ ኣፈይ መሊአ ክዛረብ ኣይክእልን እየ። ግን ካብዛ ናይ ዝበልክያ ወይ ዝኾነ ነገር ወልፍታት ይለምዱ ስጋብ ሕጂ ደሓን እዮም ዘለዉ። ግን ምሻሎ እቲ ምምሳይሲ እንታይ ሳዕቤን የምፅእ ኢለስ ኣይቀስን እየ ንባዕለይ ማለት እዩ። እቲ ዓቢ ከምኡ የብሉን፣ እቲ ማእከላይ እዩ ከምኡ ዝገብር ዘሎ የምሲ ገለ። ሕጅስ 10 ግዜ ምዝራበይ የንዕቐኒ ዶ ወይ ከ እንታይ ዓይነት ሜላ ክጥቀም ኣለኒ ካብ ተመክሮ ኸ? 10 ግዜ ምዝራብ ሓቂ ዘረባ ብዙሕ ኣይብልን እዩ። ከምዚ ክለምዶ ክእል እዩ። እንዳን ሕጂ ከዓ ምስ መጻኹ መማ ክትዛረበኒ እያ ገለ ወደር። ቀዳማይ ክንፈልጦ ዘለና 18 ገይሩ ከምሲ ኖርማል እዩ። ኩሉ ግዜ ከም ኣደ ኣነ ይርድኣኒ እዩ። ኩሉ ግዜ ኤጋል 18 ድዩ ወላ 25 ገይሩ ስጋብ ምሳኺ ዝሃለወ ምስ ወፀ ስጋብ ዝኣቱ ትሻቐል ኢኻ ወደር። ምክንያቱ ኣብ ደገ ዝኾነ ነገር ከጓንፎ ክእል፣ ንኣሽቱ እንድሕር ኮይኖም ከምቲ ትብልዮ ዘለኻ ሕማቕ ነገር ከጓንፎም ይኽእል። ብኸምኡ ኣነ እንታይ ምገበርኩ፣ ኣብ ክንዲ ኣይተምሲ ኣይተምሲ ትብልዮ ከምሲ እዩ ሶቢሶ። ምክንያቱ ወዲ 18 ዓመት ወፂኡ ቅድሚ ሰዓት 10 ሰዓት ፍርቂ ለይቲ ዝጅምር መዘናግዒ ቦታ የለን። ወደር ወይ ንመሓዙቱ ገዲፉ ከዓ ክኣቱ ከም ዘይደሊ ክትፈልጢ ኣለኪ። ሶ ኣነ እንታይ ምገበርኩ፣ ምስኡ ሽፓትሲረ እንዲኺ ከድኪ ወይ ሓደ መዓልቲ ካፈ ዲኺ ክትሰቲ ከድኪ ወይ እቲ እሱ ዝፈትዎ ኮፍ ኢልኪ፣ እስኻ ክትወፅእ ኖርማል እዩ ትብልዮ። 18 ዓመትካ ኣነ እንድዒ ናትኪ ድሕረ ባታ ኣይፈልጥን እየ። ንኣብነት ኣደይ ሕጂ ትብለና ነይራ፣ ኣነ ከማን ወፅእ ነይረ፣ ግን ኦፍ ኮርስ ከም ኣብዚ ዓዲ ይኮነን። እንታይ ትብል፣ ንእሽቶ ምዃን ንፈልጥ እየ፣ ግን ኣበይ ትኸዱ፣ እንታይ ትገብሩ፣ ንገረኒ እስከ፣ ክፈልጥ ደልየ ገለ ኢልኪ ከም መሓዛ ዓይነት ምሻለኪ ክትፈልጢ ትደሊ። እንታይ እዩ ዝፈቱ፣ እንታይ እዩ ዝስሕቦ ንክወፅእ ወደር። ድሓር እንተ ደኣ ነጊሩክያ ንክወፅእ ከለኹ እንተ ደኣ ቅድሚ ሰዓት 11 ፍርቂ ለይቲ ገዛ ተመሊሰስ እንታይ እሞ ትርጉም የብሉ። ምክንያቱ ሽዑ እዩ ዝጅምር እቲ ምናልባት ዲስኮ እንተኮይኑሲ ቅድሚኡስ ኣይጅምርን እዩ ወደር። ወይ መሓዙቱ ቅድሚኡ I don't know ዝኾነ ምክንያት ክበኪ እዩ። ሶ ንክትርድእዮ ትፍትኒ ማለት እዩ። እስኺ ከዓ ብወገን እንታይ ትብኒ፣ ኣነ እኮ ከምዚ ዝብለካሲ ትወፅእ ዘይደለኹ ኮይነ ኣይኮንኩን፣ ዋላ እኳ ብዓድና ካልእ ይኹን ኣብዚ ካልእ ምዃኑ ፈልጥ እየ፣ ግን ከም ኣደስ ይሻቐል ዝኾነ ነገር ከየጓንፈካ፣ ሕማቕ ነገር ከይትለምድ ስለ ዝፈትወካ ኢልኪ ክትርድእዮ ትኽእሊ። I don't know ጌርክዮ ትፈልጢ ዲኺ ኣይትፈልጥን፣ ግን ኣብቲ ናቱ ሌቨል ክትበፅሒ ትፍትኒ ማለት እዩ። እምበር ኣይትውፃእ ኢልኪ ኣብ 18 ዓመት ኣምሲኻ ንምንታይ ተምሲልካዮ? ያ፣ ኣይትውፃእ እኳ ኣይኮነን ፌቤ። ኣይተምሲ እቲ መልሲ ምሽ ኣለኪ፣ እቲ መልስስ ከምዚ ተሩኻ ሕጂ ቅድም ደሓን እዩ ነይሩ፣ ምሻ ኣሎ ግሉፅነት ኣለና፣ ሓቂ ትሓይሽ ግሉፅነት ኣሎ። ሕጂ ቁሩብ ምስ ገበዘ ግንሲ ምሻ ኣሎ ዘይፈልጦ ባህርያት ተቀያይርኒ ስለ ዝፈርሖ ከይኸውን ዝብል ዘለኹ። ያ፣ እንታይ መስለኪ፣ እዚ ኖርማሊ ኣብ 14፣ 15፣ 16 እዮም ዝገብርዎ፣ እዚ ትርእዮ ዘለኺ ባህርያት። ግን ኩሎም ሓደ ኣይኮኑን። ገሊኦም ኣለዉ ሽዑ ፅቡቅ ሓሊፎም 18 ከምኡ ክገብሩ ዝጅምሩ። እቲ ቀዳማይ ነገር ኖርማል ዓይነት ባህርያት እዩ፣ ከምኡ ኢሉ ክምልሰልኪ ናይ ጉብዝና እዩ፣ ናይ እዩ። ግን ካልኣይ ነገር 18 ገይሩ እዩ። ኣብዚ ዓዲ ኖርማል ቴዎሬቲካሊ ድላዩ ክገብር ይኽእል እዩ። ስለዚ ንምንታይ ተምሲ ገለ እንድሕር ኢልክዮሲ፣ 18 ገይረ እየ ሕጂ ክብለክሲ ዘሎ እዩ። ሶ ብዙሕ ኣይግረመኪ ክብለኪ እኹል ሰብኣይ ኮይነ እዩ። ያ፣ ግና፣ ያ። ኣበር ስጋብ ምሳኺ ዘሎስ ፈትኒ ምስኡ ኣብቲ ናቱ ዓለም ክትኣትዊ። ያ፣ ሕጂ ብዙሕ እኳ ኣይኮነን። ዓርቢ ዓርቢ እንድያ እታ ፀገም ዘላ። ዓርቢ ዓርቢ እያ። ያ፣ እምበር ልምዓልቲ ስራሕ እዩ፣ ግዜ የብሉ። ኣቅታሽ። ኦኬ፣ ኦኬ። ዓርቢ ዓርቢ እንተኮይና ድያ፣ you're lucky። ገሊኦም ኣሎ ዓርቢ ወፂኦም፣ ቀዳም ወፂኦም፣ ሰንበት ዝወፁ። ያ፣ ያ። የቐንየልና ክብሪ። ፌቤ፣ ምናልባት ካብዛ ኣርእስትና ቁሩብ ፍልይ ዝበለት እያ፣ ግን ሓንቲ ሕቶ ፅሒፋትለይ፣ ቆልዓ ኣለኒ ወዲ 3 ዓመት፣ ሕጂ ኩሉ እቲ ዝደልዮ ሕብርታት ሲ ናይ ኣዋልድ እዩ፣ ዋላ ፒንክ ገለገለ ይብል፣ ኩሉ እቲ ዝመርፆ ዋላ ሕብርታት ይኹን መፃወቲ፣ ዋላ ምስ ባምቡላታት ናይ ኣዋልድ ዝፃወታሉ ገለ ይፃወት። ሕጂ ገለገለ ሰባት ሲ ካብ ሕጂ ጀሚርኪ ሲ በይዛ ትሕዝዮ፣ ስለምንታይ ናይ ኣዋልድ ጥራይ ይመርፅ? ሕጂ ሓቲተያ ፀኒሐ፣ እንታይ ከይከውን ኢኺ ከምኡ እሞ ኢለያስ፣ ከምዚ ጓልጓሎ ከይከውን ዳሕራይ ሲ ካብ ሕጂ ጀሚርክስ ከምዚ፣ በይዝ ከተትሕዝዮ ኣለኪ ይብሉኒ። ብጀካ ናይ ኣዋልድ ካልእ ምርጫ የብሉን፣ ዋላ ሕብሪ፣ ዋላ መፃወቲ፣ ዋላ ገለ። እሞ እንታይ ክገብር? ምናልባት ካብቲ ርእስቲ ወፂኣ እያ፣ ግን፣ ክትምለሰለይ ፍቓድኪ እንተኮይኑ ኢላትክላ። ኣዞ፣ ኣነ ሓቂ ዘረባ እዚ ናይ ጓል ወዲ ብዙሕ ኣይኣምነሉን እየ። ምሻሎ ዋላ ወዲ ባምቡላ ክፃወት ትኽእል እዩ፣ ጓል መኪና ክትፃወት ትኽእል እያ። ግን እንተ ደኣ ከምኡ ቁሩብ ፍርሒ ኣለዋ ወይ ገለ፣ ኣይትፃወት ብኡ ክትብሎ የብላን። ግን እቲ ካልእ እሳ ናይ ወዲ ኢላ ትሓስቦ ምስኡ ትቕርበሉ ማለት እዩ። Das ist das Einzige, was sie machen kann. እንተዘየሎ ግን ከምዚ ካብ ንእሽቶ ኣትሒዝካስ ክስታይ ተትሕዞ ኣለኻ ማለት እዩ። ከምዚ እዚ ናይ ጓል እዩ፣ እዚ ናይ ወዲ እዩ፣ ብናቱ ዝስሕቦ ነገር ኣይኮነን ዝፃወት ዘሎ። So ኣነ ክልቲኡ ምቐረብ ኩሉ ባይስቱ ብናተይ ወገን እንድሕር ኮይኑ ከምዚ፣ ብናተይ ርእይቶ፣ ክልቲኡ ምቐረብ ኩሉ እንተን ድልየቱ ይፃወት። እንተ ደኣ ሞር እቲ ባምቡላ ወይ ፒንክ ዝስሕቦ ሲ ቆልዓስ ፒንክ ገለስ ወላ ሓንቲ ኣይፈልጥን እዩ። ንሕና ኢና ሰባት ኢና ፒንክ ናይ ጓል እዩ ኢልና ኣብ ርእሲ ናይታ ጓል ነእትወላ። ወዘር ንኣሽቱ ከለዉ ፒንክ ንገዝኣሎም፣ ነቲ ቆልዓ ሰማያዊ፣ እቲ ቆልዓ ግን ወላ ሓንቲ ዝፈልጦ ነገር የለን። እንተ ደኣኒ ናይ ብሓቂ ዘሸግራ ኮይኑ ግን ኣሎ ከምዚ Erziehungsberatung ዝብልዎም ናብኡ ከይዳ ከማን፣ ክትሓትት ትኽእል እያ። ናይ ኣተዓባብያ ቆልዑ ኣማኸርቲ ማለት እዩ። ግና፣ ያ፣ እንተ ደኣ ከምዚ ትፈርሕ ኮይና፣ ከምዚ፣ ብዙሓት እንታይ ይብሉ፣ ከምዚ ሕጂ ትሒዙ ጓልጓሎ ማለት ከምዚ ገይ ዓይነት ገለ፣ ማለት ድያ? I don't know። ያ፣ ከምኡ ማለት እዩ። ዋ፣ ከምዚ ምሻሎ እቲ ናቱ፣ ክስታይሲ ናብ ጓል፣ ከምዚ ጓልጓሎ ኣብ ዓድና እንድሕር ኮይኑስ ዋ፣ ከምኡ ዋ። ዋላ ገይ ፍሉጥ ተዘይኮነስ ግን ከምዚ ገርሊሽ ዓይነት ምሻለክ ከምኡ ዓይነት። ያ። ያ፣ ዓብ ኣርእስቲ እዩ። I mean፣ ሃይክል፣ ገሊኦም ኣለዉ እኮ፣ ich bin im falschen Körper ገለ ዝብልዎ፣ ወደር ወዲ ከለኹስ፣ ጓል ከለኹስ ኣብ ናይ ወዲ ኣካል ኣለኹ ገለ ዝብሉ ከማን ኣለዉ። So፣ ኣብቲ Erziehungsberatung ከይዳ ክትሓትት ትኽእል እያ። ከምዚ ኮይኑስ ኖርማል ድዩ ወይስ እንታይ ክገብር? ኣነ ብወገነይ ግን ክብላ ዝኽእል ንዕኡ ኖ በዚ ትፃወትን ኢኻ ኢላ ዘይኮነሲ ክልቲኡ ትቕርበሉ፣ እሳ እዚ ናይ ወዲ እዩ፣ እዚ ናይ ጓል እዩ ትብል። ደቅኻስ፣ ኣብ ካልእ ወልፍታት ንኸይኣትዉ እንታይ ክትገብር ኣለካ? ከመይ ክትከታተሎም ትኽእል? ወይ ከዓኒ ካብኡ ንኽተውፅኦም ከ እንታይ ክትገብር ትኽእል? ኣብ ኣርእስቲ እዩ፣ ማዕ ሰዓት ክትዛረብ ምኽኣልካ በዛ ኣርእስቲ ያ። ጥራይ። በብዓይነቱ ሜላታት ኣሎ ዝጥቀምዎ። ቀዳማይ ነገር እንተ ደኣ ከምኡታት ጀሚሮም ኮይኖም፣ ከምታ ቅድም ዝበልኳ ናይ ክብራ ከማን ኣብቲ ናቶም ዓለም ኣቲኻስ ክትርድኦም ትፍትን። ምኽንያቱ ሽጋራ እንድሕር ንኣብነት ሓደ ክሰቲ ጀሚሩ ሲ ዝኾነ ነገር ይህቦ ኣሎ። እቲ ሽጋራ ምስታይ ናጽነት ድዩ ዝህቦ ወይ ምስ መሓዙቱ ምሕዋስ ድዩ ዝህቦ? ዝኾነ ነገር ሲ ይህቦ ኣሎ፣ ኖ? So እሱ ክትርድኦ ትፍትን እዩ ዝበሃል ብስነ ፍልጠት። Was gibt ihm፣ oder? ሽዑ እሱ ግን እንታይ እዩ? እቲ መሰረት እንታይ እዩ? እቲ ምስ ደቅኻ ዘሎ ርክብ ኦልሬዲ ጽቡቕ ክኸውን ኣለዎ። ክትዘራረበሉ፣ ክትዕልለሉ ትኽእል ክኸውን ኣለዎ። ንኽተግድፎም ሓቂ ዘረባ ist sehr schwierig። ጥራይ እንታይ እዩ ዝበሃል? ናትካ ሃልቱም፣ ናትካ መርገጽ ትነግሮም። ሽጋራ ክትሰቲ ሲ ኣነ ኣይድግፎን እየ፣ ምኽንያቱ ንጥዕናኻ ጽቡቕ ስለ ዘይኮነ፣ ሓንሳብ ምስ ለመድካዮ ከኣ ወልፊ ምስ ሓዝካ ገለ ኢልካ ናትካ ሃልቱም ትነግሮም። ግደፍ እንድሕር ኢልካዮም ኣይገድፍዎን እዮም። ግደፍ ኢልካ ወይ ተመክሮ ትነግሮም፣ ኣነ ከማን ይሰቲ ነይረ ወይ መሓዛይ ነይራ ትሰቲ ከምዚ ኮይና ገለ እንዳበልካ ሲ ባዕሎም ተረዲእዎም ንኽገድፍዎ ትፍትን፣ ማለት እዩ። ግን እኮ ዋላ ዝምድናኻ ፅቡቅ ነይሩ ፌቤ፣ ድሓር ኣብቲ ከምኡ ደረጃ ዕድመ ምስ በፅሑ እኳ እዮም ዝወፁ ሓደ ሓደ ግዜ። ያ፣ ኣበርቫይስቱ ገሊኦም ኣለዉ ወላ ሓንቲ ክትገብር ዘይትኽእል፣ ምክንያቱ ናቶም ቾይስ እዩ፣ ናቶም ውሳኔ እዩ። ከምቲ ዝበልኩም ዝኾነ ነገር ህቦም እዩ። ንኣብነት ሕጂ መሓዙቶም ሰት ይኾኑ፣ ምስ መሓዙቶም ክሓብሩ ኢሎም ሰት ይኾኑ ወደር። ሕጂ ግደፎ እንድሕር ኢልካዮስ ምስ መሓዙቱ ምሕባር ክጎድሎ ይኽእል። ከም ኣብነት እየ ዝብል ዘለኹ ወደር። So you have to know እንታይ እዩ እቲ ንዕኡ ሲ ኣብኡ ዘእትዎ ዘሎ ኢልካሲ ንክትርድኦ ክትፍትን ኣለካ። እንዳን መኸርቲ ኣለዉ። ንኣብነት ከምዚ ናይ ወልፊ ዝሓዞም ስድራን ቆልዓን ኮይኖም ዝኸድሉ ዘዛርብዎም ኣለዉ። ከምዚ ናይ ፕሲኮሎጋ ክኾኑ ክእሉ ገለ፣ ግን ከምዚ ናይ ስነ ኣእምሮ ሓኪም ዘይኮነሲ ጃስት ከምዚ ቤራቱንግሽቴለ እዩ። ናብኡ ከድካ ክትዘራረብ ክማን ትኽእል ኢኻ። ግን እታ ሓንቲ ዝፈልጣ ኣነ እንተ ደኣ ናይ ሓደ ሰብ ጀሚርዎ ኮይኑ ወይ ገለ ግደፍባ፣ ግደፈባ፣ ገለ መለ ኢልካ ጥራይ። ንኣብነት ሕጂ ኣነ ክትገድፎ ምደለኹኻ፣ ንስኻ ከመይ ትሪኦ? ወደር ክትገድፎ ትደሊ ዲኻ ወይስ ክትቅፅል ዲኻ ትደሊ? እንታይ ኢልካሲ ምስኡ ክትዘራረብ ክትክእል ኣለካ። እቲ ቆልዓ ክርድኦ ኣለዎ ንምንታይ እዩ ክገድፎ ዘይደሊ ዘሎ። መብዛሕትኡ ግዜ መሓዙት እዮም መብዛሕትኡ። So እንተ ደኣ ምስ መሓዙ ዘራኽቦ ኮይኑ then ምስኡ ክትዘራረብ ትኽእል። ምስ መሓዙትካስ ብምንታይ ክትራኸብ ትኽእል? እንተ ደኣ ብኡ ጥራይ ዝቐርቡኻ ኮይኖም መሓዙትካ፣ do you think this is normal? እስኻ ብዘይ ሽጋራ ሰብ ዶ ኣይኮንካን? ወደር እስኻ ሳብ ነብስኻ ተኣማንነት ክትገብር ኣለካ። ብዘይ ሽጋራ ከማን ክቐርቡኻ ክኽእሉ ኣለዎም። እንታይ መስለካ? እንታይ መስለኪ ኢልካ ምስኡ ክትዘራረብ ትፍትል። ኢዚ ኣይኮነን፣ ቀሊል ኣይኮነን። ግን ከምዚ ግደፍ ገለ መለ ኢልካዮ ዝገድፍዎ ስለ ዘይኮነሲ፣ ከምዚ ክብለኪ ኣይክእልኒ፣ እዚ ክትገብርለኪ ንክገድፎ ክብለኪ ኣይክእልኒ ወይ ንኸይጅምር። ንኸይጅምር ግን እቲ ኣነ ዝፈልጣ ኦፕን ምዃን ኣብ ገዛ ከም ዘሎ፣ ሽጋራ ክትኖ ከም ዝኽእል፣ ኣብ ገዛ ክጓንፍ ከም ዝኽእል፣ ከምዚ ኣብቲ ገዛስ ታቡ ቴማ ክኸውን የብሉን። ታቡ ማለት ዘይትዛረበሉ ቴማ ኣርእስቲ ክኸውን የብሉን። ተረዲእኩም ዝብል ዘለኹ? ከምዚ ምሳኻስ ክዛረብሉ ዝኽእሉ ክሓብዎ እዮም ኣብ መጀመርታ፣ ኦፍ ኮርስ። ያ፣ ደርጊ ኩሎም መንእሰያት ዝሓልፍዎ እዩ። ምናዳ ሽጋራ። እቲ ሕማቕ ድሓር ድራግ ገለ እሱ ይሽ። ሪሪግ ድራግ ከዓ ካልእ ኣርእስቲ እዩ ዘለዎ፣ ካልእ ምንጪ እዩ ዘለዎ። ግራብ ብዙሕ ምስ ናትካ ናይ ኢሞሽን ነገር ዝኸይድ ኣለዎ፣ ዝጎድለካ ነገር ኣሎ ማለት እዩ። ኣብኡ እንድሕር ክትኣቱ ኮይንካ ገለ ዓቢ ነገር ግን ከም ኣርእስቲ ሓደ ግዜ ያ ክንምፅኦ ንኽእል ኢና፣ ምክንያቱ ዓቢ ኣርእስቲ እዩ። Thank you ፌቤ። You're welcome. Thank you ርግበ። ምስዚ ዝተተሓዘ ክብለኩም ዝደሊ፣ ሶሪ፣ ቅድም ኢለኩም ኣደ ከምዚ ነይረ፣ ኣነ ምስ ኣደይ ኣይበኣስን ነይረ ማለት ኣይኮነን። ቲኔጀር ከለኹ ምስ ኣደይ ይበኣስ ነይረ እየ፣ ግርጭት ነይሩ እዩ። ከም ኩሉ መንእሰይሲ ኩላትና ምስ ማማና ዝተባኢስና ኢና። ዝከረኒ ሓደ መዓልቲ ኣነ ሓሪቐ መኪና ሒዘ ወፅየ፣ ሽዋ መገዲ ደው ኢለላ ድሓን ኣለኹ ገለ ኢልያ። So ኣሎ፣ there is always። ግን ኣብኡ ኢኻ ሽዑ ትሪኦ ትርክብካ ወደር ኣሎ ድዩ የለን እምበር ኣይትበኣስን ኢኻ ማለት ኣይኮንኩን። ዋላ ሕጂ ክንወፅእ ከለና ዝከረኒ ቅድም ነብስራ ከማን ነግራ ነይረ ለንቀነ፣ ቅድም ንኣሽቱ ከለና ቅድሚ 18 ዓመት ሰዓት 11 እያ ግዜ ገይራትልና ነይራ። ሕጂ ንወፅእ ሰዓት 11 ንምለስ ኖርማል ንሓነፍቲ። ሓንቲ ዳ ክንነብስ ደሊና ወይ ገለ ኣምሲና ግን ደዊልና እቲኦም መኪና ዝሓዙ ኣይተበገሱን ዘለዉ ገለ ንብላ ወይ ከዓኒ፣ ኦኬ ማማ፣ ገለ ምክንያት ትፈጥር ኖ ምእንቲ ድሓር ግን 18 ምስ ገበርና ግን ክንዲ ዘእተዋ ክትብለና ኣይትኽእልን እያ። ክንድላይና ኢና ንኣቱ ነርና። ወንዳን ካልእ ከዓ ክብለኩም ዝደሊ ኣብ መንጎ ሓወይን ንዓናን ፍልልይ ኣይነበረን። እሱ ወፅእ ንሕና ንወፅእ። There was no difference። ኣዋልድ ስለ ዝኾንክን ትብለና ነይራ። እሱ ክወፅእ ከሎ ክንዲ ንስኻትክን ክትወፃ ከለኽን ኣይሻቐልን እየ ትብለና ነይራ። ምክንያቱ ወዲኡ ነብሱ ክከላኸል ይኽእል እዩ። ንስኻትክን ግን ኣይትውፃእ ክትብለና ኣይትኽእልን እያ። So ናፅነት ስለ ዝነበረና ንሕና ከዓ ብድልየትና ገዛና ንምለስ ነርና ኣብ ሰዓትና ማለት እዩ። ሕጂ ኣብ 18 ዓመት ከለኽን ፌቤ እሳ ኣይትቆፃፀረክንን ሰዓታት ኣይትገብረልክንን ነይራ። ግን ከምኡ ስለ ዝኾንክን ኤክስትሪም ዲኽን ትኸዳ ነይርክን ወይስ ኣብ ዝወፃኽናሉ ማማ ክትሻቐል ትኽእል እያ፣ ማማ ብዛዕባና ትሓስብ ኣላ፣ ስለዚ ቀልጢፍና እሳ ከምዘይትሻቐል ኮይና ክንከይድ ኣለና ወይ ክንድውለላ ኣለና ኢልክን ዶ ትሓስባ ነይርክን ሽዑ? ካብ ባህርያት ናብ ባህርያት ይፈላለዩ። መብዛሕትኡ ግዜ ከምኡ ንገብር ነርና ኢና፣ ንፈልጣ ስለ ዝነበርና። ኣደይ ብጣዕሚ እያ ትሻቐል ነይራ፣ ብጣዕሚ ብዝኾነን ዘይኮነን። ወድር ከምኡ እዩ ባህርያታ ነይሩ። ሓደ ሓደ ግዜ ቲኔጀር ኮንካ ብጣዕሚ ኢኻ ከመን ትፀልኦ ኖ፣ እንታይ እያ ሱቕ ኢላ ትሻቐል ትብል ኣይርዳእካን እዩ። ግን ምስ ግዜ ከዓ እሳ ትለምዶ ነይራ። ከምዚ ሰዓት 2 ሰዓት 3 እንድሕር መፂናስ ትነግረና ነይራ። ስጋብ ትመፃስ ፅቡቅ ክድቅስ ኣይክእልን እየ ገለ ትብል ነይራ። ሽዑ ንዓኻ ይርዳእካን እዩ፣ እንታይ ኮይና ዘይትድቅስ ኢኻ ትብል። ምክንያቱ ወላ ሓንቲ እንታይ ከይከውን ኢኻ ትብል። ደሓር እዩ እታ መሰረታዊት ነገር ኣንቲ ወይ ፌቤ ስለ ዘምሰኽን ኩሉ እቲ ሕማቕ ነገር ጌርክንኦ መፂኽን ማለት ስለ ዘይኮነ እሱ ንዓኣ ሰላም ይህባ ነይሩ ማለት እዩ። ዋላ እንተምሰኽን ብሰላም ግን ምስ መሓዙትክን ተዘናጊዕክን ዲኽን ሳዕሲዕክን ዲኽን ገለ ትምለሳ ስለ ዝነበርክን፣ ኣብቲ ካልእ ንሳ ንዓኣ ሞር ከሻቕላ ዝኽእል ወልፍታትን ናይ ድራግን ናይ ገለን ናይ ገለን ስለ ዘይኣተኽን ንሳ ከዓኒ ከምቲ ኣቐዲምክ ዝበልክዮ ሓላፍነት ስለ ዘሰከመትክን ኣሚንክን ባዕልኻትክን ካብ ጌጋ ክትወፃ ኣሚንክን ካብ ጌጋ ምእንታን ካብቲ ዘየድሊ ነገራት ክትርሕቃ ኢላትክን እያ። ኣነ ኣይርእየክን እየ፣ ወላ ሓንቲ እንታይ ትገብራ ከም ዘለኽን ኣይርእየክን እየ፣ ግን ንስኻትክን ንባዕልኽን ንነብስኽን ሲ ኣንቲ ወይ እንታይ ትብልኒ ነርክስ ሓንቲ ሽጎማኖ ነይራ ኣብቲ ገዛ ኢልክኒ ነርኪ። ሽጎማኖ ነይራ ኣብቲ ገዛ ሲ እዛ ሽጎማኖ እዚኣስ ዝመፀ ሰብ ኢዱ ተሓፂቡ ከምዚኣ ገይሩ የንቅፀላ። ንስኻትክን ከኣ ሲ ንስኽን ናትክን ናይ በይንኽን ክትኮና ዲኽን ትደልያ ወይስ ኩሉ ሰብ ዝጥቀመልክን ሰባት ኢኽን ክትኮና ዘለክን? ኩሉ ሰብ ዝጥቀመልካ እንድሕር ኮንካ ከዓ ሕሱር ኢኻ ማለት እዩ። ከምዚ ገይራ እንድሕር ሓላፍነት ኣሰኪማትክን ምናልባት ንስኽን ከዓ ሽዕኡ ኣምሲኽን ክትመፃ እንከለኽን ኣዴኽን ዘይትጉድኣሉ መንገዲ ኢኽን ትገብራ ነርክን ዝብል መረዳእታ። እታ ስእሊ ሕጂ ስጋብ ሎሚ ዝክራ፣ እታ ናይ ሽጎማኖ ብላወ ሽጎማኖ ነይራ ዝከረኒ ብስእሊ ገይራ። ዋላ እቲ ናይ ሴክሹዋሊቲ ገለመለ ነርስ ስለ ዝነበረት ተማሂራቶ ማለት ብዙሕ ኣይከብዳን፣ ግን ስቲል በቲ ናታ ዝዓበየቶ ክኸብዳ ክእል እዩ ምሻለኪ። ግን ነጊራትና ስጋዊ ርክብ እንታይ ማለት እዩ፣ ንምንታይ ትምህረና፣ ምስ ዝኾነ ሰብ ስጋዊ ርክብ ንኸይንገብር እንታይ ገለመለ ኢላሲ ነፃ ኮይና ትምህረና ነይራ። እቲ ሃይማኖት ከዓ ጠቒሙ እዩ ሓቂ ዘረባ። ሶ ትምህረና ነይራ። ስለዚ ምስ ትምህረና ስለ ዝነበረት ቅድሚኡ ከዓኒ ከም ዝበልኩኹም ስለ ዝነገረትና ኣብ ነብስኽን ብነብስኽን ክትኮርዓ ኣለክን ክትፈልጣ ኣለክን መን ምዃን ገለመለ ኣብ ሓንጎልና ኣትዩ። ደን ድሕሪኡ ክቋፀፅሩካ ኣይክእሉን እዮም ስድራኻ። ካባኻ እዩ ሽዑ ኣብኡ ኢኻ ክተብፅሖም ዘለካ ንቆልዑ ኣነ ኢለ ኣምን። ባዕሎም ሓላፍነት ኣብ ነብሶም ንኽስከሙ። ኣብቲ መጀመርታ ኣብቲ ዝመፅእክሉ ዝያዳ ኣብቲ ሕብርኺ፣ ምክንያቱ ምስ ኩሎም ፃዓዱ ኢኺ ነርኪ፣ ከማኺ ዝነበሩ እንድዒ ኣብቲ ሰዓት እቲ ነይሮም ክኾኑ ካልኦት ዋላ ኣፍሪቃውያን ይኾኑ ማለት እዩ። እንታይ ፅልዋ ነይሩ ምሻሎ ፃዕዳ ዘይኮንኩ ዝብል ስምዒት ነይርክ ዶ? ከምዚ ሕጂ ወደይ ግን ወደይሲ ኩሎም ፃዓዱ እዩ፣ ንሱ ጥራይ ፀሊም ነይሩ ኣብቲ ቀዳማይ ክፍሊ ማለት እዩ። ሕጂ ሰኣሉ ዝኾነ ደስታኹም ምስ በለቶም ኣነ ኤልተርን ሽፕራኻ ነይሩ ምስ ከርኩስ ናቱስ ብራውን ንነብሱስ ኢልዋ ባዕሉ ብራውን ሕብሪ ነይሩ። ገለ ስምዒት ከም ዘለዎ ሽዑ ይርዳእካ። ምሻሎ እቶም ቆልዑት ካልኦት ካሊእ ነገር እንዳሰኣሉ ንሱ ግን ነታ ምስሉ ስኢልዋ። ኣብ ተስሽቲ ክሸን ያ ግን ብጣዕሚ ከምዚ ሻሎ ሕጂ ሓንሳ ሓሳብ ከምኡ ኣለኒ። ንምንታይ ንስኺ መፂኺ? ኩሎም ናትኪ ፋሚሊስ ኣብኡ ኣለዉ። ያ እቲ ሕብሪ ክስታይ ይኸውን? ኖ ንሕና እኮ ኤርትራውያን ኢና ከምዚ። ሕጂስ ከምዚ ምሻሎ ሓንሳ ሓሳብ ገለ ነገር ዝስማዓካ ውሽጥኻ ከምዚ ንስኻ በቲ ፀሊም ዝኾንካዮ ክስታይ ነገር። ሕጂ ከምዚ ስምዒታት ነይርክ ዶ? ወይ እውን ብኸመይ ከትሓልፍዮ ነይርኪ? እቲ ሓንቲ ዝነበረኒ ፀጉረይ ብጣዕሚ ብርቱዕ እዩ ነይሩ። ብዛዕሚ ብዙሕ ብዛዕሚ ብርቱዕ። ሕጂ እንታይ ይብልኒ ከምዘን ናይ ፃዓዱ ተዝኾነለይ ይብል ነይረ ክምሸጠለይ። ተዘየሎ ግን ብሕብሪ ገለ ነቨር ነቨር ነቨር። ግን ምናልባት እንታይ ክኸውን ይኽእል መስለኪ፣ ኣቦይና ኣደይንሲ ካብ ብንእሽተና ኣትሒዞም ሕጂ እዩ ግን ምስ ዓበኹ እዩ ዝርድኣኒ። ኣብ ዓለምሲ ፀሊም ኣሎ፣ ፃዕዳ ኣሎ፣ ብጫ ኣሎ፣ ገለ I don't know። ኣብ ፋሚሊና ከዓኒ ኣለውና ሓናፍፅ። ሓትነይ እዚኣ ትብላ ዝነበረት ኣብ ስራሕ ሕጂ ኣብ ዓዲ እንግሊዝ ዘላ ሓንፈፅ እያ፣ ኣቦኣ ጤልያን እዩ። በቦይ ወገን ኣለውኒ፣ ደቂ ሓትነይ ሓናፍፅ ገለ። ሕጂ ንዓናስ ኖርማል እዩ፣ ሓናፍፅ ኣለዉ፣ ፃዓዱ ኣለዉ፣ ፀለምቲ ኣለዉ፣ ኩሉ ኣሎ። ሶ ቫልዩ ብዙሕ ኣይንህቦን ኢና ነርና። ምናልባት እሱ ኸውን ፋሲኔት። ወደይ ብጣዕሚ እዩ ዝግደስ ኣብቲ ናይ ሕብሪ። ኣብር እንተ ደኣ ንነብሱ ብራውን ስኢልዎ ሲ ሸን፣ ምክንያቱ ነብሱስ ከመይ ምዃኑ ዝርድኦ ኣሎ ማለት እዩ። ወደር። ፌቤ ብጣዕሚ ኢና ነመስግነኪ። ኣዝዩ ኣዝዩ ኣገዳሲ ዝኾነ ሓበሬታ እዩ ሂብክና። ካብ ሂወትኪ ብዙሕ ተማሂርና ንኸውን ኢና ዝብል ሓሳብ ኣለኒ። ከምኡ እውን ይኣምን ማለት እዩ። ምክንያቱ ብዙሕ ክንዛረብ ምኽኣልና ካብቲ ናትኪ ተመክሮ፣ ካብቲ ናትኪ ሓሳብ ኣዚና ኢና ነመስግነኪ። ንኩሎም ኣብዚ መደብ ምሳና ዘምሰዩ ስለቲ ዘለዓለዎ ሕቶታትን ዝገበርዎ ዲስካሽን ወይ ከዓ ልዝብን ደጊመ ንኩሎም ብልቢ የመስግን። ስለቲ ዝሃብክና ዘይነፅፍ ሓሳባትን ኩሉ መደያዊ ናይ ሂወት ተመክሮን ደጊመ ብሽም ኩሎም ተኸታተልቲ ብልቢ እየ ዘመስግነኪ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይፀገቡን መቐረት ናይ ስድራይ፣ መዓስ ኮነ ዝምለስ ገዛይ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይፀገቡን መቐረት ናይ ስድራይ፣ መዓስ ኮነ ዝምለስ ገዛይ። ኣለኹ ዶ ገናየ፣ ኣለኹ ዶ ገናየ፣ ወቕቲ ገዛና። ኣለኹ ዶ ገና። ኣኾይ ገዛና፣ ሄይ። ገዛና ሆ፣ ገዛና ሄይ። ገዛና ሆ። ኣኽል ታሪክ ኩሉ ሙሉእ ዘይጎደለ ይነብር ኣለኹ ዘይመስል መሲለ። ለዋህ መሬት ኩሉ ፈልፋሊ ናይ ዓይኒ ይነብር ኣለኹ መሲለ ለማኒ። መዓስ ኮን ክኸውን ገዛይ ድምለሶ ቀደም ዝዓነወ ናብራይ ክጣይሶ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይፀገቡን መቐረት ናይ ስድራይ፣ መዓስ ኮነ ዝምለስ ገዛይ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይፀገቡን መቐረት ናይ ስድራይ፣ መዓስ ኮነ ዝምለስ ገዛይ። ኣለኹ ዶ ገናየ፣ ኣለኹ ዶ ገናየ፣ ወቕቲ ገዛና። ኣለኹ ዶ ገና። ኣኾይ ገዛና ሄይ፣ ገዛና ሆ፣ ገዛና ሄይ፣ ገዛና ሆ። ኣኽል ታሪክ ኩሉ ሙሉእ ዘይጎደለ ይነብር ኣለኹ ዘይመስል መሲለ። ለዋህ መሬት ኩሉ ፈልፋሊ ናይ ዓይኒ ይነብር ኣለኹ መሲለ ለማኒ። መዓስ ኮን ክኸውን ገዛይ ድምለሶ።